ጸጊን ሰበይቶ። ሻዕብያ፣ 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 ሻዕብያ ህዝባዊ። ዘይርብርብ ዓቕሊ፣ ዘይምናዕ ምእናት፣ ዘይፍታሕ ቁልፊ፣ ዘይጅሎ ቅናት። ኣይ ዝበሉ ተበሉ፣ ኣነሱ ኣናንሳ፣ ሎምን ቅድምን ሻዕብያ ኣንበሳ፣ ገዲም ምስ ዋርሳ፣ ሻዕብያ ኣንበሳ፣ ገዲም ምስ ዋርሳ፣ ሻዕብያ ኣንበሳ፣ ሻዕብያ፣ ሻዕብያ፣ ሻዕብያ ህዝባዊት። ኣለኻ ዶ ጽኑዕ፣ ኣለኺ ዶ ዋና፣ ኣወልዕ ባሕሪ ባርዕ፣ ድርፎ ሽመጀና፣ ገረግር ናይ ዓላ፣ ደምሓ ተኽሊ ዊና፣ ፋሒላ ጻዕዳ፣ ደምዓት ሰለሙና፣ ኣለኺ ዋና፣ ኣለኻ ዶ ጅግና፣ ሻዕብያ፣ ሻዕብያ፣ ሻዕብያ ህዝባዊት። ዝድሒና ደርፎ፣ ባሕሪ ባራ ሻልቦ፣ ወገብ ሰላም ጻዕዳ፣ ገረግር ናይ ዓላ፣ ደምሓ ተኽሊ ዊና፣ ፋሒላ ጻዕዳ፣ ደምዓት ሰለሙና፣ እወይ፣ እወይ፣ ሻዕብያ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመልኩም። ላይክ ግበሩ፣ ሼር ግበሩ፣ ርእይቶኹም ብሃናጺ መንገዲ ክፈቱ፣ ሓገዝኩም ነዚ ቻነል ሃቡ እናበልና ናይ ሎሚ ኣዝዩ ኣዝዩ ኣገዳሲ ትሕዝቶ ሒዝናልኩም ቀሪብና ኣለና። ብዙሕ ሕቶታት ክህልዎ እዩ። ብዙሕ ኣገዳሲ ትንተና ኣብ ዞባና ዝንቀሳቐስ ዘሎ ብዓለም ደረጃ እውን ኣገዳሲ ፍጻሜታት ክንትንክፍ ክንፍትን ኢና። ስለዚ ምሳና ብጽሞና ክትጸንሑ ክሳብ መወዳእታ ጸኒሕኩም ድማ ርእይቶኹም ክትገድፉ እናተማሕጸንኩ መጀመርያ በዚ ክሕርቐና ዘይብሉ ግን ክንሰምዖ ዘለና ክንጅምር። ሕንቅል ሕንቅሊተይ። በታሪክ ማህፀን ውስጥ ተኝቶ የነበረው የሀገር ጉዳይ፣ የህልውናችን ጥያቄ፣ የቀይ ባህር የዕጣ ፈንታችን ጉዳይ ዛሬ በሩን አንኳኩቶ ሳይሆን በርግዶ ገብቷል። ከሰሜን ከአስመራው አምባገነናዊ ስርዓት የጦርነት ነጋሪት እየተጎሰመ ይገኛል። ለዘመናት የኖርንበትን የትዕግስት ካባ ገፎ የሐሰት ውንጀላን እንደ ሰይፍ መዞ ሻዕቢያ ኢትዮጵያ ላይ ለሁለተኛ ጊዜ ጦርነት ለመክፈት እየዛተ ይገኛል። ፈተናዎችን በጀግንነት ከም ንሪኦ ዘለና መጀመርያ እዞም ሰባት እዚኣቶም ጻውዒት ኲናት ኣብ ልዕሊ ኢትዮጵያ፣ ኤርትራ ጻውዒት ኲናት ኣብ ልዕሌና ከፊታ ኣላ ዝብል ዓቢ ዜና እዮም ዘርጊሖም ዘለዉ። ስለዚ ፕሮፓጋንዳ ናይ ኣቢ ብዝሰፍሐ መልክዕ ኤርትራ ቀስቃሲ ናይ ኲናት ከም ዝገበረትልና ወይ እውን ኤርትራ ንኲናት ትዳሎ ኣላ፣ ኤርትራ ንኢትዮጵያ ከተፍርስ ትደሊ ስለ ዘላ ንግብረ መልሲ ዘመላኽት መልእኽቲ ናብ ኣገደስቲ ኣምባሳደራት ወይ እውን ኢንተርናሽናል ኮሚኒቲ ከም ዝሰደዱን ናይዚ ድማ ኤርትራ ብርትዕ ዝበለ መልሲ ሂባ ከም ዘላ ተገሊጹ ኣሎ። እቲ መልሲ ክንሪኦ ኢና ብሓደ ንምንታይ ይወሃብ ከም ዘሎ። ግን ገለገለ ሰብ እቲ ጻውዒት ንኤርትራ ንምውራር ጥራይ ዝብልዎ ዘሎ ወይ እውን ናብ ኤርትራ ወተሃደራዊ ስጉምቲ ንምውሳድ ዝጥቀሙሉ ዘለዉ ገይሩ ዝወስዶ ሰብ ኣሎ። No, this is far beyond that. ልኡላዊ መሬት ናይቲ ወይ ነቲ ንምምላስ ወይ ነቲ ንምግባር ዘይኮነ፣ ኣብዚኣ ከርእየኩም፣ ክልተ ሰለስተ ነገር ከርእየኩም እየ። መንግስቲ ኢትዮጵያ ብመንገዲ ፎሬን ሚኒስተር ናቱ ወይ እውን ፎሬን ሚኒስትር ናቱ ፕሮፓጋንዳ ናቱ ንመዘርግሒ ዘውፅኦ ዘሎ ኣርቲክልስ ክንርኢ ኣለና። መንግስቲ ይኮነን ናይ ግሊ ሰባት እዩ ዝበሃል፣ ግን መንግስቲ ባዕሉ ዝደፍኦ ዘሎ ኣጀንዳ ምዃኑ ክትፈልጡ ኣለኩም። Beyond Afwerki, should Ethiopia move to mold Eritrea's next chapter? ስለዚ እዚ ግልፂ ዝኾነ ረጂም ቸንጅ እዩ። ረጂም ቸንጅ ጥራይ ዘይኮነ ከዓ ረጂም ቸንጅ ደኣ ብኣፍካ ንከተምስል ህዝቢ ኤርትራ ዲሞክራሲ ንክረክብ፣ ፅቡቕ ንክረክብ ንገብሮ ተበግሶታት ክኸውን ኣሎ። ህዝቢ ኤርትራ ፍትሒ ስለ ዝግብኦ ገለገለ እናበልካ ዝግበር ኣሎ እንድዩ። ናይ እዚኣቶም ግን ፍልይ ዝበለ እዩ። ኢትዮጵያ ድሕሪ ፕሬዚደንት ኢሳያስ ኤርትራ ንመንግስቲ ናይ ኤርትራ ንስርዓት ናይ ኤርትራ ኣብ ትሕቲ ኢድና ኣብ ትሕቲ ቁፅፅርና ክንእትዎ ክንንቀሳቐስ ኣለና እዮም ዝብሉ ዘለዉ። ኣሚን እዚ ሕጂ ንብዙሓት ሰባት ንኤርትራውያን ድማ ልዕሊ ማንም ከገድሰና ዝግብኦ እዩ። ስለዚ እንታይ ኢና ንርኢ ዘለና ኣብዚ? Eritrea's fragile governance, the post The Post argues that Eritrea's authoritarian regime under Isaias Afwerki, marked by centralized control and suppressed freedoms, is vulnerable to instability post-leadership, necessitating a strategic response. እዛ ዘረባ እዚኣ ኣነ ብዙሕ ግዜ ተዛሪበላ ኣለኹ። እሶም ስለ ዝበልዋ ኣይኮንኩን ዝገልፃ ዘለኹ። ኢትዮጵያ ሓደ እዩ። There are many, many powers። ድሕሪ ፕሬዚደንት ሃገረ ኤርትራ ኣብ ኤርትራ ፖለቲካዊ ሽግር ንኽፈጥሩ ተዋዲዶም ዝፅበዩ ዘለዉ ቁፅሪ ሓደ ካብኦም ኣሜሪካ እዩ፣ ኤውሮጳ ሕብረት እዩ። ኩሎም እዚኣቶም ድሕሪ ፕሬዚደንት ሃገረ ኤርትራ ኣብ ኤርትራ ነውፂ ፈጢሮም ንኤርትራ ከም ሃገር ከም ዘይትቆም ገይሮም፣ እንተተኻኢሉ ኣብ ፌደሬሽን እንተደየለ ድማ ኤግዛክትሊ ንዖም ከገልግል ዝኽእል ፓፐት ሬጂም፣ ልክዕ ንዓቶም ዝበልዎ ዝገብር፣ ሃገር ትመዝመዝ ኣይትመዝመዝ ንጅቡን ንኸብዱን ጥራይ ዝሰርሕ ከምኡ መራሒ ኣብ ኤርትራ ኮፍ ከብሉ ዝመደቡ ኣለዉ። ስለምንታይ ነዚ ይምድቡ ኣለዉ? ነዚኣ ምኽሪ ከርእየኩም። እዛ ኣርቲክል እዚኣ ክንደይ ግዜ እዘን ኣርቲክል እዚአን ክወፃ ብኣትላንቲክ ካውንስል ብካልኦት ናይ ኣሜሪካ ፓብሊኬሽንስ እዚ ሓበሬታ እዚ ብዙሕ ግዜ ወፂኡ። ሕጂ ድማ ኣብ ላስት ኢትዮጵያ ተውፅኦ ዘላ እዩ። እዚ እንታይ ይብሉ ኣለዉ? ኢትዮጵያ ስትራቴጂክ ኦፖርቹኒቲ። እዚ ናይ ኤርትራ ፕሬዚደንት ኤርትራ ስልጣን ኩሉ ኣብ ኢዱ ስለ ዘሎ፣ ፕሬዚደንት ኤርትራ ባዕልና ክንቀትሎ ኢና ዘይኮነስ ዋላ ብናይ ሕጊ ተፈጥሮ እንተተኣልዩ ንሕና ንኢትዮጵያ ንኤርትራ ኣብ ትሕቲ ቁፅፅርና ንምእታው ክንጎይ ኣለና። ምክንያቱ ንሕና እንተደይ ጌርና ካልኦት ክገብርዋ እዮም ዝብል ገምጋም እዩ ዘምፅእ ዘሎ። ሕጂ ገለገለ ሰባት ኣለኹም ከምዚ ፕሬዚደንት ኢሳያስ ይኹን መርሕነት ናይ ኤርትራ ሕጊ ናይ ተፈጥሮ ስለ ዝኾኑ ክሓልፉ እዮም። ኩሎም ክሓልፉ እዮም። ክንደይ ጀጋኑ ናይ ኤርትራ ሓሊፎም ኣለዉ። እቶም ዓበይቲ ጀነራላትና እውን እኮ ሓሊፎም ኣለዉ። ስለዚ እቲ ምሕላፍ ናይ ተፈጥሮ ኮይኑ ንሕና እንታይ ክንገብር ንኽእል ኣብ ድሕሪት ክዛረብ ይኽእል እየ ክብል እየ ኣነ። ንሶም እንታይ ይብሉ ኣለዉ ግን ግምት ምውሳድ። ቆለጭ ዝብሎ ኣሎ ሰብ ቆለጭ ክብለካ የብሉን። ኣስተውዕል፣ ክትሓስብሉ ኣለካ። ጸላኢ መደቡ ክነግረካ ከሎ ጽን ኢልካ ኢኻ ትሰምዕ። ምክንያቱ ከየጋጠመ እዩ ዝነግረካ ዘሎ። ስለዚ ከተዕሪ ዕድል ስለ ዘለካ። ይቐጽል። ኢትዮጵያ ስትራቴጂክ ኦፖርቹኒቲ ኢሎም ኣለዉ። Ethiopia is urged to proactively shape Eritrea's future by engaging opposition and diaspora groups, aiming to secure its interests, including Red Sea access amid a potential power vacuum. So, risk of intervention. Any Ethiopian move risks regional conflict and backlash, given historical tensions and Eritrea's alliances, highlighting the need for a cautious multilateral approach. Call for foresight. The Post advocates for Ethiopia to prepare a comprehensive strategy leveraging diplomacy and regional frameworks to foster stability, cooperation in the Horn of Africa post Afwerki. ድሕሪ ሕጂ እንታይ እቲ መደብ ዘሎ? ኢትዮጵያ ኣብዚ ናይ ኤርትራ ጉዳይ ብማዕዶ ኮይና ልዑል ምድላዋት ክትገብር ኣለዋ እዩ ዝብል ዘሎ። ንሳቶም እቲ ረጂም ናይ ኢትዮጵያ፣ መንግስቲ ናይ ኢትዮጵያ ድሕሪ ፕሬዚደንት ናይ ኢሳያስ ወይ ድሕሪ መንግስቲ ናይ ኤርትራ ከም ዝፀንሕ ገይሮም እዮም ዝዛረቡ ዘለዉ። ፅንሕ ኢሎም ድማ እንታይ ይብሉ ከርእየኩም እየ። እዚ እቲ ንሳቶም ዝሓስብዎ እዩ። ፅቡቅ እዩ ድማ ክትፈልጦ። ሕጂ እንታይ እዩ? እንታይ ክንገብር ኣለና ይብሉ ኣለዉ። እዚ ድማ ብፅሑፍ ዳ ይወፁ እምበር ብተግባር ድሮ ዓመት ገይሮም ኣለዉ፣ ዋላ ልዕሊ ዓመት እውን ገይሮም ኣለዉ። ቀደም እውን ነይሩ እዩ። እንታይ ይገብሩ ኣለዉ? ናይ ኤርትራ ተቃውሞ ዘበለ ኩሉ ረጂም ቸንጅ ዝደሊ ናብ ኢትዮጵያ ክነምፅኦ ኣለና። ኣብ ኢትዮጵያ ድማ ነቲ ፖለቲካዊ ትራንዚሽን ናይ ኤርትራ ንዑ ነሳልጥ ከም ዘለና ብዓለም ደረጃ ተቐባልነት ክንረክብ ኣለና። ኤግዛክትሊ ናይ 1940ታት ናይ ኣንድነት ፊሎዞፊ ድሕሪ 80 ዓመት ተመሊሶም ንዕኡ ከም ብሓድሽ ክፅሕፉ ይፍትኑ ኣለዉ። እንታይ እዮም ገይሮም ኣብ ግዜ ኣንድነት ትዝክርዎ እንድሕር ኮይንኩም? ነቶም ኤርትራ ምስ ኢትዮጵያ ሓደ ኢና፣ ታሪኽና ሓደ እዩ፣ ባህልና ሓደ እዩ፣ ገለ መለ ገለ ዝብሉ ዝነበሩ ወሲዶም ገንዘብ ኣብሊዖም፣ ንገሊኦም ኣፈራሪሆም፣ ንገሊኦም ኣፅጊቦም፣ ንገሊኦም ብብልሽውና፣ ገሊኦም ድማ ብወለንቶም ምስኦም ኣትዮም ንዓታቶም ሒዞም ኤርትራ በይና ሃገር ክትቀውም ኣይትኽእልን እያ፣ ምስ ኢትዮጵያ እዩ ዘዋፅኣ፣ ታሪኻዊ ሰረት ኣለዋ ብላብላ ኢልካ ትእምኖ ምሽ? ሽዑ ኣብቲ ናይ ዩናይትድ ኔሽንስ በቲ ናትካ ዘለካ ዲፕሎማስያዊ ፅልዋ ድማ ኣብ ጎንኻ ክትገብሮ ትፍትን እሞ ክትዕብልል ነታ ሃገር ድማ ኣብ ምቁፅፃራ። መጀመርያ ሓንቲ ልኡላዊት ሃገር ክትቆፃፀርዋ ኣይትኽእሉን ኢኹም ድሕሪ ኢሎሞም እንታይ ክገብሩ እዮም? ኦኬ ፀገም የለን፣ ደሓን በዓላ ናፅነታ ንክትመርሕ ክንገድፋ ኢና ኢሎም። በዓል እዚኦም ኣብ ኣዲስ ኣበባ ኣብ ቢያቲ ናይ ኣቢ ዝበልዑ ዘለዉ ንዓታቶም ሒዝካ ከይድካ ኣብ ኣስመራ ኮፍ ተብሎም። ሽዑ ዓሰብ ናትና እዩ፣ ኩሉ ናትና እዩ፣ ንስኻ ብኹን ንዓኻ እውን ድሕሪ ቁሩብ ትለይ ክበልዑኻ እዮም። ስለዚ እሳ እያ እታ ጌም ናቶም ይነግሩና እዮም ዘለዉ። ካብ ብሕጂ ክንጥንቀቐሉ ዘለና እዩ። ኤርትራ መደብ ናቱ እንታይ እዩ? መንግስቲ ናይ ኤርትራ እንታይ ክሓስብ ይኽእል? እንታይ ክገብር ይኽእል? We don't know። ኣርቲክልስ ፓብሊሽ ስለ ዘይኮነ ክንግምት ጥራይ ኢና ንኽእል። መንግስቲ ኤርትራ ኣብ ልዕሊ ኢትዮጵያ እንታይ ፕላን ናቱ? ሓደ ካብቲ ኢትዮጵያውያን ዕንደራ ኣብ ልዕሌና ዝገብርዎ ዘለዉ ኤግዛክትሊ እዚ እዩ። ምክንያቱ ናይ ኤርትራ ፕላን ስለ ዘይፍለጥ፣ ኤርትራ ንኢትዮጵያ እንታይ እያ ክትገብራ? ኣብ ኤርትራ ዘሎ መንግስቲ ዕላማ ናቱ እንታይ እዩ? መብዛሕትኡ ግዜ ኢትዮጵያ ርግእትን ሰላም ዘለዋን ኮይና ንክትቅፅል ነቲ ጉርብትናታትና ንሱ እቲ ዝበለፀ ዝብል ፖሊሲ እዩ ዘለዎ መንግስቲ ኤርትራ። ርግኣትን ሰላምን ኣብቲ ዞባ ክህሉ ኣለዎ። እዚኦም ግን ብግልፂ ኣብ ኤርትራ ዘሎ መንግስቲ ጠዊና ንዓና ዘገልግል ክንገብሮ ክንክእል ኣለና ኢሎም እዮም ዝነግሩና ዘለዉ። ትሪእዎ ኣለኹም እቲ ፍልልይ ናይ ስነ ሓሳብ። ሕጂ ኣብዚ ከም ጭብጥታት ዝጥቀምሉ ዘለዉ ክንርኢ፣ ንኣብነት post by Horn Review፣ እዚ ክኸውን ከሎ ኤርትራ ኤክሶዶስ ሓደ ካብቲ ዝጥቀምሉ ዘለዉ ጭብጢ ኣብ 2023 ናይ UN ሪፖርት ከም ዝገለጾ ሓደ ፍርቂ ሚልዮን ዝኾኑ ኤርትራውያን have fled since 2000፣ ካብ 2000 ጀሚሩ ሓደ ፍርቂ ሚልዮን ዝኾኑ ኤርትራውያን ከም ዝሃደሙ። ዲያስፖራ ኢንፍሉወንስ፣ ሓደ መጽናዕቲ ኣብ 2021 ዝተኻየደ፣ ኣብ ደገ ዘሎ ኤርትራዊ መብዛሕትኦም ናይ ፖለቲካዊ ለውጢ ክህሉ ከም ዝደልዩ ይገልጽ ይብል ኣሎ። ናይ 2021 ሓሳብን ናይ 2025 ሓሳብን ናይ ኤርትራውያን ኮምፕሊት ዝተፈላለየ እዩ። ኣብ 2021 ምስቲ ዝነበረ ናይ ገለመለ፣ ምስቲ ኤርትራ ምስ ኢትዮጵያ ሓደ ኮይና እያ ዶ ገለ ዶ ዝብል ፕሮፓጋንዳ ዝነበረ ብዙሕ ሰብ ኣብ ኤርትራ ለውጢ ንክህሉ ኣሎ። ምስቲ ናይ ሱዳን ዝነበረ ንሪኦ ዝነበርና ብዙሕ ካልእ ስምዒት እዩ ነይርዎ። ኩናት ናይ ትግራይ ምስ ተጀመረ ዝተገበረ ኩነታት ምስ ረኣየ ግን ብዙሕ ህዝቢ እንታይ ኮይኑ ኣሎ? ኣብ ጎኒ ሃገሩ እዩ ደው ኢሉ ዘሎ። ስለዚ ዓብዪ ናይ ህዝቢ ኤርትራ ፍልልይ ኢና። ኣብ 2025 መዓልቲ ናጽነት ናትና ከመይ ነይሩ ረእይዎ። እቲ ኣንጻር ኤርትራ ንመዓልቲ ናጽነት ናትና ዝቃወም ዝነበረ ህዝቢ ኸ፣ ተቃዋሚ ዝበሃል ከ ከመይ ኢሉ መይቱ ርኢኹም ኣለኹም። ስለዚ ኣብ 2025 ህዝቢ ኤርትራ ሙሉእ ብሙሉእ ኣብ ጎኒ ሃገሩ እዩ ዘሎ። ብጀካ ውሑድ ዝዓበየ ክፋል ህዝቢ ኤርትራ ብዘየጠራጥር መንገዲ ኣብ ጎኒ ሃገሩ እዩ ዘሎ። እዚ ሓደ ዓብዪ ኣድቫንተጅ እዩ። ካልእ እንታይ እዮም ዝብሉ ዘለዉ? Ethiopia could influence Eritrea's post-Afwerki transition, leveraging historical tensions from ካብ ሕጂ እንታይ ክብሉ እዮም? It suggests Ethiopia could influence Eritrea's post-Afwerki transition, leveraging historical tensions from 98 to 2000 border war, which killed 70 to 100,000 people, and a 2018 peace deal. ኩሉ እዚ ዝብልዎ ዘለዉ ንኤርትራ ዝጠቅም እምበር ንኢትዮጵያ ዝጠቅም ኣይኮነን። ግን ብሓፈሻ ንሳቶም ናይ ረጂም ቸንጅ ፕላን ናቶም ብዝሰፍሐ መልክዕ ይቕፅል ከም ዘሎ ንርኢ ኣለና። እንታይ ንክብለኩም እየ ኣነ ዘምፃልኩም ዘለኹ? እዞም ሰባት እዚኣቶም ኣብ ልዕሊ ኤርትራ ዓሰብ ወይ ባፅዕ ኣይኮነን ፕላን ናቶም ዘሎ፣ ንኤርትራ ኮምፕሊትሊ ንምውሓጥ ምዃኑ ክንፅረልካ ክኽእል ኣሎ። And this is becoming very obvious. ዓሰብ ወይ ግን ኣፍ ደገ ባሕሪ ቁጠባና ይዓቢ ኣሎ ብላብላ ዝብል ዘሎ ናይ ረጂም ቸንጅ ፕላንን ሕልምን ከም ዝኾነ ኢና ንርኢ ዘለና። ስለዚ ፀላኢኻ እንታይ ይሓስብ ኣሎ እንተፈሊጥካ ንስኻ ንነብስኻ ኣስተውዒልካ ክትከደሉ ክትክእል ኣለካ። ከምዚ ንዓኻ ዝሓሊ ወይ እውን ንዓኻ ዝድንግፅ ኮይኑ ዝቐርበልካ ዘሎ it's not like that። ስለዚ እዚ ልክዕ ምስ ምንታይ ከተተሓሕዞ ኣለካ? ክልተ ሰለስተ ከተሓሕዘልኩም እየ። ካልኣይቲ ኣርቲክል ክበኩም እየ። ኣብዚ ረእዩ ሕጂ እቲ ኣብ ባይታ ዘሎ ንሳቶም ዝደልይዎ ዘለዉ ንሕና ንደልዮ ዘለና ንረእዩ። ሻዕቢያ ይኸውላችሁ፣ አንድ አሁን ወያኔ ወልቃይት እያለ የሚንቀሳቀሰው፣ በሀራም በአፋር በኩል እያለ ወያኔ የሚንቀሳቀሰው፣ ወያኔ በወልቃይትም ይምጣ፣ በራያም ይምጣ፣ በየትም ይምጣ፣ በየትም ሁለት ነገር ላሳያለሁ። ሁለት ወፍ። ወያኔ በዚህም ይምጣ በዛ የኢትዮጵያ መንግስት ትኩረት መሆን ያለበት ማን ላይ ነው? አሰብ ላይ ነው። የዚህ ሁሉ ጨዋታ ማጠንጠኛው አሰብ ናታ። ስለዚህ ወፉ በወልቃይት ልምጣ በአፋር በኩል ልምጣ ይላል አሉ ሻዕቢያ። ኦኬ፣ ኣብዚኣ ኤርትራውያን ጽቡቅ ጌርኩም ከተስተውዕልዋ ዘለኩም፣ እዚ ሰብ እዚ ብዙሕ ግዜ ኣምፅኤልኩም እየ። ናይ ኣቢ ኣሕመድ ገለ ካብቶም ርእሲ ዘለዎም፣ ኣቢ ኣሕመድ ከማን ፎርሙሌት ክገብሮ ዘይክእል ፕሮፓጋንዳ ናይ ኣቢ ንቕድሚት ዝደፍእ ሰብ እዩ። ኣብዚ ቅድሚ ሒደት መዓልታት ኣቢ ኣሕመድ ብግልፂ ንሜድያ ናቱ ከመይ ክኸውን ከም ዘለዎ፣ ከመይ ስልጠና ሂብዎም፣ እንታይ ክዛረብሎም፣ እንታይ ክገብርሎም፣ ንነፍሲ ወከፎም ዕዮ ገዛ ሂቡ በቦቶም ኣትሒዝዎም ተበጊሶም ከም ዘለዉ። ምናልባት ገሌኹም እዚ ነገራት እዚ ብቐረባ ስለ ዘይትከታተልዎ ዘለኹም ይሓልፈኩም ክህሉ ይኽእል እዩ። ግን let me refresh your memory፣ ጽቡቅ ገይረ ድሕሪት መሊሰ ኣስተብሂልኩም ክትርእይዎ ነቲ ነገር። Not only that፣ ሰብ ፈሊጡ ንክኸይድ እውን ስለ ዝደሊ ዘለኹ እዚኣ ስምዕዋ እስኪ። የሚመለከት ፖሊሲያችን፣ ሚዲያን በሚመለከት እሳቤያችን ፕራግማቲዝም ነው። በእኛ ሁኔታ ፕራግማቲስት መሆን አለብን። የእኛን ሁኔታ ያወቀ፣ የእኛን ችግር የተረዳ፣ የእኛን ድካምም ደግሞ አንጥሮ የሚያሳይ መሆን አለበት የሚል በመደመር ላይም ሰፍሯል። በጽሁፎቻችን ላይ ያሉ፣ በስልጠናዎቻችን ላይ ያሉ። ምን ማለት ነው? ኢትዮጵያ ሕጂ እንታይ እዩ ዝብል ዘሎ? ንሕና እንታይ ክንገብር ከም ዘለና ኢሉ ነጊርኩም ጸኒሑ። ንመለስ ኣብዚ። በራሱ ግን ሕጂ እንታይ እዩ ዝብል ዘሎ እዚ ሰብ እዚ? ዳርጋ ንዓመት ዝኣክል ንኤርትራ ብኸመይ ከጥቅዕዋ ከም ዝኾኑን እንታይ ስትራተጂ ተጠቂሞም መንግስቲ ኤርትራ ንምውዳቕ፣ ወተሃደራዊ ራዳራት ናቱ ኣበይ ኣሎ ብሳተላይት ረኺበ ኣብ ጉግል ሰርች እናበለ ሓንሳብ ንዓሰብ ብኸመይ ከጥቅዕዋ ከም ዝኽእሉ፣ ብኸመይ ክቆጻጸርዋ ከም ዝኽእሉ፣ ንኤርትራ ብኸመይ ከውድቕዋ ከም ዝኽእሉ ንነዊሕ ዓመታት እዩ ዝዛረብ ነይሩ። ራይት ናው ግን እንታይ ይብል ጸኒሑ ፈሊጥኩም ዶ? ሻዕብያ ብዝመጸ ይምጽኣና፣ ብዓፋር ድዩ ክመጸና፣ ብዛላምበሳ ድዩ ክመጸና፣ ብተከዘ ድዩ ክመጸና፣ ብትግራይ ድዩ ክመጸና፣ ምስ ህወሓት ኮይኑ ድዩ ክመጸና፣ ንሕና ብኡ ኣይንጥምቶን ኢና። ንሕና ኣተኩሮና ናብ ዓሰብ ጥራይ ክኸውን። ይርዳእኩም ኣሎ እንታይ ይብል ኣሎ? ደሓን፣ ኣነ ብናተይ መረዳእታ ክነግረኩም። ኣቢይ ኣሕመድ ንኤርትራ ክወርር ዓቕሚ ከም ዘይብሉ እዩ ዝነግረካ ዘሎ። ኣቢይ ኣሕመድ ንኤርትራ ብሓይሊ ክወራ ዓቕሚ ከም ዘይብሉ ኣድሚት ይገብር ኣሎ። እንታይ ክብል ዝፍትን ዘሎ? ኤርትራ ክትወረና እያ፣ ብኩሉ መንገዲ ክትመፀና ትኽእል እያ፣ ንሕና ግን ናብ ዓሰብ ጥራይ ነተኩር እዩ ዝብል ዘሎ። ብኻልእ ኣዘራርባ ንሻዕብያ ክገጥምዎ ዓቕሚ ከም ዘይብሎም እዮም ኣድሚት ዝገብሩ ዘለዉ። ምኽንያቱ ኤርትራ ብዛዕባ ኲናትን ወረ ኲናትን ዝኾነ ምንቅስቃስ ኣብ ዘይገበረትሉ ንኤርትራ ክወርዋ ከም ዝኽእሉ ለይትን መዓልትን እዮም ዝፍክሩ ነይሮም። ሕጂ ግን ኩላቶም ከምኡ እዮም ዝብሉ ዘለዉ። ሻዕብያ ክወረና ደሊ ኣሎ፣ ሻዕብያ ክሃርመና ይደሊ ኣሎ፣ ሻዕብያ በዚ ይመፀና ኣሎ፣ ሻዕብያ ከምዚ ይገብረና ኣሎ። ሻዕብያ ኸ ዋላ ሓንቲ ኣይገበረን። እንታይ ዘርእየካ እዚ? There is a huge insecurity። ኣቢ ኣመና ኣብ ራዕዲ ኣትዩ ከም ዘሎ፣ ኣቢ ዝለዓለ ፍርሂ ኣጋጢሙ ከም ዘሎ ኢና ንርኢ ዘለና። ንኤርትራ በየናይ ክወርዋ ከም ዝኽእሉ ብዙሕ እዮም ዝፍክሩ ነይሮም። Not anymore። ኣብዚ እዋን እዚ ሻዕብያ በየን ክመፀና ይኽእል ጥራይ እዮም ዝብሉ ዘለዉ። ሻዕብያ ክመፅእ ስለ ዝኽእል ኣይኮነ፣ ክመፅእ ከም ዝኽእል ይፈልጡ እዮም። ሻዕብያ ክመፅእ ምልክታት ስለ ዝገብር ዘሎ ግን ኣይኮነን። እዚ እንታይ እዩ ዝፈጥር ዘሎ? ኩሉ ነገር ባዕሎም እዮም ዝነግሩና ዘለዉ። መጀመርያ ኣቢይ ኣሕመድ ኣብዚ እዋን እዚ ኣብ ዓዱ ዘሎ ኲናት ናይ ኩሎም እቶም ሓይልታት ኣብኡ ዝዋግዎ ዘለዉ ካብቲ ቀደም ዝነበሮ ኣብ ዝበለፀ ኩነታት እዮም መፂኦም ዘለዉ። ዝሓለፈ 2 ዓመት ናይ ኣቢይ ኣሕመድ ፕላን ዝነበረ ንፋኖ ከዳኽም፣ ንሸነ ከዳኽም፣ ንተጋሩ ከዳኽም፣ ነቲ TDF ዝበሃል ከዳኽም፣ እንተኽኢሉ ብፖለቲካን ብገለን ኣሽኪዑ ኣብ ጎኑ ከሰልፎም፣ ኣብ ጎኑ ክስለፉ ዘይክእሉ ድማ ሃሪሙ ሃሪሙ ከዳኽሞም እሞ ካብቲ ህዝቢ ድሌቱ ወሲዱ ብሓይሊ ኣዕስኪሩ ሓያል ሰራዊት ሒዙ ናብ ኤርትራ ክኸይድ። እዚኣ ነይራ እታ ፕላን ናቱ። ኣብዚ እዋን እዚ ኩሉ out of his plan እዩ ኮይኑ ዘሎ። ፋኖ ኣይኮነን ንሱ ከዳኽሞ፣ በይኑ ንኣዲስ ኣበባ ክመፀሉ ዝኽእል ኩነታት እውን ኣሎ። ግዜ ክወስድ ኣይ እምበር ክመፅእ ከም ዝኽእል ይርኢ ኣሎ። ሸነ ከጥፍኦ ዘይኮነ ሸነ መሊሱ ይሕይል ኣሎ። ምክንያቱ ናይ ህዝቢ ኦሮሞ ኣብ ኣንፃሩ ጀዋር ዘይኹን ካልኦት ናይ ለካስ ማዕከን ክንዲ ምንታይ ፅልዋ ይገብሩሉ ኣለዉ። ናይ ትግራይ ድማ እቲ ንሱ ክፃወተ ዝፈተነ ጌም በርዒኑ ጥራይ ዘይኮነ እቲ ናይ ትግራይ ሓይሊ ሓይሉ ኩናት ክጅምር ከም ዝኽእል ይፈርሁ ኣሎ። ኣይኮነን ተንበርኪኹ ከም ድሌቶም ክፃወቱሉ፣ ኩናት ከፊቱ ከድምዓሎም ከም ዝኽእል ተረዲእዎም ኣሎ። ስለዚ all in all እንታይ ማለት እዩ? ኣብ within ኣብቲ ናይ ኢትዮጵያ security apparatus ኣብ ውሽጢ ኢትዮጵያ ዘሎ ፀገም ኣቢ ክቋፀሮ ኣይክእልን እዩ ዘሎ። ኣብ ውሽጢ ኢትዮጵያ ዘሎ ርዱእ ንክብል ኣይክእልን እዩ ኣቢ። እሱ እዩ ፀገም ናቱ። ኣብ ውሽጢ ኢትዮጵያ ዘሎ ፀገማት ንዑ ሓግዙ ንክብል ኣይክእልን እዩ። ምክንያቱ ከመይ ገይሮም እዮም ክሕግዝዎ? ንህዝብኻ ክንቀትል ክንሕግዘካ ክብልዎ ኣይክእሉን እዮም። ስለዚ እታ ቀንዲ ኣልተርናቲቭ እንታይ እያ? ምስ ኤርትራ፣ ኤርትራ ክትሃርመኒ ትደሊ ኣላ፣ ዕጡቓት ጉጅለ ናተይ ኤርትራ ትሕግዞም ኣላ። ብኻልእ ኣጋጣሚ ድማ እዚ ኩነታት እዚ ንኤርትራ ወርር ስለ ዘለኹ፣ ኤርትራ ትሃርመኒ ስለ ዘላ፣ ርድኡኒ፣ ሓግዙኒ፣ ኣድሕኑኒ እያ እታ ዘረባ። እታ ፅቡቕ ነገሮም እንታይ እዮም? You remember this። ኣብዚ ንሳቶም ንኽፍክሩ ኢሎም እዮም ኣምፂኦሞ ዘለዉ። ግን ኤርትራ ኣብ ዝሓለፈ እንታይ ገይራ ነይራ ኢሎም እዮም ተዛሪቦም ነይሮም። If you remember well፣ ኤርትራ ምስ ግብፅን ሱዳንን trilateral relationship ገይራ ነይራ ኢሎም። ስሉሳዊ ኪዳን ገይሮም ነይሮም። ስሉሳዊ ኪዳን ድማ እንታይ ዝብል? ናይ ዝኾነት ሃገር ካብ ሰለስቲኤን ልኡላውነት፣ ግዝኣታዊ ሓድነት እንተተደፊሩ ብሓደ ኮይነን ንዑ ንምውሓስ ክሰርሓ ምዃነን ተረዳዲኦም ነይሮም እዩ ዝብል። ተረዲኹም ኣለኹም? ስለዚ እዚ ነገር እዚ ንዓታቶም በየናይ ክግምጠሎም ከም ዝኽእል ፅቡቅ ገይሮም ፈሊጦም ኣለዉ። ግብፂ ኣብዚ ረእይዎ ባዕሎም ክዛረቡ ከለዉ ናይ ግብፂ ኩነታት ምስ ናይ ኤርትራ ከተተሓሕዞ ከለኻ፣ it's gonna be very difficult for them as well. Out of ideas and out of patience. First it was war talk, then diplomacy. Now they've officially turned to mummy dust to melt Ethiopia's Grand Renaissance Dam. You heard that right. A so-called Pharaoh powder is the new plan to dissolve GERD, like it's a curse, and out of patience. First it was war talk. So እንታይ እዮም ዝብሉ ዘለዉ ኣብዚ? ግብፂ ሓሳባት ወዲኣ እያ ኢሎም። Running out of any ideas። ዝኾነ ሓሳብ የብላን። ንኢትዮጵያ ነዚ ዲጋ እዚ ጠጠው ንኸተብሎ ንኽትቆፃፀራ ኩሉ ዓይነት ዕድላት፣ ኩሉ ዓይነት ናይ ዲፕሎማሲያዊ መንገዲ ተወዲኡ እዩ። So there is only one option። ቅድሚ ሕጂ ድማ ግብፃውያን ነጊሮሞም እዮም። ኩሉ ኦፕሽንስ ኣብ ጣውላ ኣለና እዮም ኢሎም ነይሮም። ብሰላማዊ መንገዲ፣ ብሽምግልና መንገዲ ከም ዘይሰልጥ ሪኦም ኣለዉ። እንታይ ማለት እዩ? ኢትዮጵያ ብፖለቲካ ብወታደራዊ ስጉምቲ ክወስዱ ኩናት ምስ ኢትዮጵያ ክእውጁ ይክእሉን እዮም። እንታይ እዮም ክገብሩ ዝኽእሉ? ኢትዮጵያ ክትዳኸመሉ ትኽእል ኩሉ ነገር ንክገብሩ ሬዲ እዮም። And the most important part ኸ ኣብ ዲጋ ናይ ኣባይ ወይ እዚ ናይ ገርድ ዝበሃል ዘሎ ናይ ኒል ኣብ ኢትዮጵያ ሓንቲ ፅልዋ ክገብሩ ኣብ ዘይክእልሉ ዘለዉ፣ ኣብይ ኣሕመድ ሓፍ ኢሉ ንዓሰብ ከይዱ ቀይሕ ባሕሪ ንክቆፃፀር ግብፂ ትቕስቕ ኢሎም ክርእዮም ድሕሪ ኢሎምካ መይቶም ኣለዉ ማለት እዩ። ብካልእ ኣዘራርባ ኤርትራ ልኡላውነታ ክድፈር ከሎ ግብፂ ንኤርትራ ምሕጋዝ ማለት ህይወቶም ምድሓን እዩ ንዓታቶም። ሕጂ ይርእዩ ኣለዉ ኣብይ ኣሕመድ ኣብ ከመይ ሰንኮፍ ዘሎ መራሒ ምዃኑ ይርእዩ ኣለዉ። ኣብ ውሽጢ ኢትዮጵያ ዘሎ ኩሉ ኩነታት ይርእይዎ ኣለዉ። እቲ እውን ኮ ንግብፂ ዘይሕግዝ ዘሎ ግን ንሓደ ሓጊዝካ ነቲ ናይ ኣቢ ስርዓት ተኣሊኻዮ፣ ንሱ እውን ከምኡ ተመሳሳሊ ፖሊሲ ክኽተል ምዃኑ ብዛዕባ ኒል ይፈልጡ እዮም። ኢትዮጵያውያን ኣንፃር ግብፂ ስለ ዝኾኑ እቲ ህዝቢ። ስለዚ እንታይ ገብሩ እዮም ዘልዩ? ጀነራል እቲ መንግስቲ ክዳኸም እዮም ዘልይዎ። ክሰዓር ወይ ገለ ዘይኮነስ ክዳኸም። So in this sense ሓያል ዝኾነ ፋኖ ወይ እውን ሓያል ዝኾነ ሓይሊ ኮይኑ ዝመፅእ ኣይደልዩን እዮም ግብፂ። ምክንያቱ ሓያል ኮይኑ እንተመፅዩ ንሱ እውን መፅዩ ተመሳሳሊ ፖሊሲ ክኽተል እዩ ኣራት ኪሎ ምስ ሓዘ። ስለዚ ግብፂ እንታይ ገብሩ ክእሉ? ናብ ኤርትራ ክግበር ዝኽእል ዝኾነ ይኹን ወራር ንልኡላውነት ናይ ኤርትራ ዝደፍር፣ እንድሕሪ ልኡላውነት ናይ ኤርትራ ተደፊሩ ግብፂ ዝለዓለ ሽግር ከጋጥማ ምዃኑ ይፈልጡ እዮም። ስለዚ ግዴታ ኣለዎም። ሓደ ዲፈንስ ኣግሪመንት ምስ ኤርትራ ገይሮም ኣለዉ ጥራይ ዘይኮነስ ኣብ ልዕሊኡ ድማ ንዓታቶም ብቐጥታ ዝፀልዎም ፀገም ስለ ዝኾነ ምስ ኤርትራ ክተሓባበሩ እዮም። ንኤርትራ ዘድሊ ሓገዝ ክገብሩ ክእሉ እዮም። እንታይ ማለት እዩ? ሓደ ዲፕሎማቲካል ሓገዝ ክትረክብ ትኽእል እያ ሱዳን። ኣብ ሱዳንን ኤርትራን ክልቲኦም ተገይርካ፣ ናይ ሱዳን ጉዳይ ግብፅን ኤርትራን ተገይርካ ኣልቡርሃን ምስኦም እዩ ዘሎ፣ ምስ ክልቲኦም እዩ። ስለዚ ኤርትራ ብዝደለየት መንገዲ ገይራ ንኣቢ ከተጥቅዖ ከም ትኽእል፣ ብሱዳን መፅያ ድያ ብገለ መፅያ ድያ ብብዙሕ መንገዲ ከተጥቅዖ ከም ትኽእል ኤርትራ ፅቡቅ ገይሩ እዩ ዝፈልጥ። ስለዚ እዚ ኩናት እዚ እሳቶም ዝብልዎ ዘለዉ ኩነታት ዘይኮነ ኣብ ሪያሊቲ ንሳቶም ዝያዳ ሓደጋ ወዲቕዎም ከም ዘሎ ይፈልጡ እዮም። ሓደጋ ወዲቕዎም ስለ ዘሎ እዮም እዞም ዓለም ለኻዊ ደገፍ ዝደልዩ ዘለዉ። መብዛሕትኡ ኤርትራዊ ሕጂ እንታይ ክስምዖ እዩ? እዞም ሰባት እዚኣቶም ሕጂ ክሃስዩና እዮም፣ እዞም ሰባት እዚኣቶም ከምዚ ክገብሩና እዮም። ኣነ ንኢትዮጵያ ሓንቲ ዝፈርሃ ዘለኹ እንታይ እያ? ኩናት ንኸይጅምሩ ይኮንኩን። ኩናት ክጅምሩ ይደሊና፣ ንሰላም እየ ዝደሊ። እታ ቀንዲ ዝፈርሃ ግን ኣብ ትግራይ መፂኦም ሰራዊቶም ኮፍ ኣቢሎም ኣይ ኩናት ኣይ ሰላም ገይሮም ንትመፅእ 10 ዓመት ጠጠው ከየብሉና፣ እዚኣ ጥራይ ፍርህናተይ ኣነ። ተረዲኹም ኣለኹም? ኣይ ኩናት ኣይ ሰላም እንተፈጢሮም ንኤርትራ እሱ ይካስያ። ምክንያቱ ኤርትራ ዝበለፀ መንእሰይ ናታ ኣብ ግንባር ኮፍ ኣቢላታ ኣላ። ስለዚ ኤርትራ ክትምዕብል ኣይትኽእልን እያ ማለት እዩ። ንሳቶም ከም ድሌቶም እናሰርሑ ከለዉ ንዓና ጅሆ ክሕዙና እዮም። ምክንያቱ ኤርትራን ኢትዮጵያ ክትወርር መደብ የብላ። ንኣብነት ፋኖ ንኣቢ ዶ ትኣምኑ ንኤርትራ እንተልካዮም ኤርትራ እዮም ዝኣምኑ። ስለምንታይ? ኤርትራን ኢትዮጵያ ክትወርር መደብ ስለ ዘይብላ። ህወሓት ስለምንታይ ምስ ኤርትራ ዝሰርሕ ኣሎ? ኤርትራ ንትግራይ ክትወርር መደብ ስለ ዘይብላ። ስለዚ እሳቶም ግን ንኤርትራ ክወርሩ እዮም ዝደልዩ ዘለዉ። ኣብይ ኣሕመድ ንኤርትራ ክወርር እዩ ዝደሊ ዘሎ። ስለዚ ዝኾነ ይኹን ሓይሊ ኣብ ኢትዮጵያ ዘሎ ምስ ኤርትራ ክሰርሕ እዩ ዝያዳ ድመርፅ ካብ ምስ ኢትዮጵያ ክሰርሕ። That's why ኤርትራ ኣድቫንተጅ ኣለዋ። እዚ ኣድቫንተጅ እዚ ግን ንዓና መርገም እዩ። ስለምንታይ? ወላ ሓንቲ ክንገብራ ከም ዘይንኽእል ስለ ዝፈልጡ ክሳብ ዝዳለዉ ከም ድሌቶም ይፀንሑ፣ ኣብ ዝተዳለዎ ግን መፂኦም ክሽንድሑና እዮም ዝፍትኑ። ብከምዚ ዓይነት ትቕፅል ኢትዮጵያ ንመንእሰይ ኤርትራ፣ ንሃገር ኤርትራ፣ ንህዝቢ ኤርትራ ስቓይ ጥራያ ከተምፅኣሉ ትኽእል። ስለዚ ሓደው እቲ መንግስቲ ሓንታብን ንሓዋሩን ክቕየረሉ ዝኽእል ስጉምቲ ክውሰደሉ ክኽእል ኣሎ። እቶም ዝሕገዙ ሓይልታት ድማ ንፁር ዝኾነ መረዳእታ ምስ ተታሕዘ ጥራይ እዩ። እቲ ብሓፈሻ ኤርትራ ኣብዚ እዋን እዚ እንታይ ክትመርፅ እያ ንመንግስቲ ዝግደፍ ኮይኑ፣ እቲ ኩነታት ከምቲ ንሳቶም ዝፍክርዎ ዘይኮኑ ናይ ዓቕሊ ፅበት ፈኸረ ምዃኑ ክርዳኣና ክኽእል ኣለዎ። Now let's go back to ናይ መንግስቲ ኤርትራ መልሲ ኣብዚ ኩነታት እዚ ኣተሓሒዝና ክንሪኦ፣ ኣተሓሒዘ ክርእየልኩም ስለ ዝደሊ ዘለኹ። መንግስቲ ኤርትራ ሓደ መልሲ ሂብዎም ኣሎ ነዚኦም ሰባት እዚኣቶም። እቲ መልሲ ሂብዎም ዘሎ ድማ እንታይ ዝብል፣ ኢትዮጵያ ብመንገዲ ኩናት ንክትጅምርሲ ምክንያት ትደሊ ከም ዘላ፣ floating false flags to rationalize and ignite conflict። እዚ ሕጂ ፅቡቅ እዩ መንግስቲ ኤርትራ ምምላሱ። ሓደ 24 ሰዓት፣ 48 ሰዓት ቅድሚ እዚኣ መግለፂ ናይ ሚኒስትሪ ዜና ኤርትራ ወይ እውን ፖሊሲ ናይ ኤርትራ ወይ መግለፂ ናይ ኤርትራ ክንደይ ግዜ ተዛሪበ፣ ኤርትራ ክትምልስ ኣለዋ ይብል ነይረ። ታንክስ ጋድ ከማን ንዓይ ሰሚዖም ኣይገበርዎን፣ ግን ምምላሶም ኣዝየ እየ ዝሕጎስ። ኣብቲ ምምላስ ድማ ኤርትራ እንታይ ከም ትገብር ዘላ ኣይገልፁን እዮም። ኣብይ ኣሕመድ ንኩናት ዘዳልዎ ዘበለ ኩሉ ይጉስጉስ ከም ዘሎን ናብ UN Security Council፣ ኤርትራ ከ ኣብ UN Security Council መልእኽቲ ሰዲዳ ዶ እዩ ትሕቶ ናተይ። ስለምንታይ ኤርትራ ነቲ ዘሎ ዲፕሎማስያዊ ማዕከናት ወይ ቻነልስ ከም ድሌታ ፍሌክሲብል ዘይትጥቀመሉ ንዓይ ኩሉ ግዜ ሕቶ እዩ ዝኾነኒ። ምክንያቱ ንሳቶም ኣብ ዝምልከቶም ግዜ ደብዳበ ክሰዱ ንቡር እዩ። ንሶም ዝሰደዱ ንዖም ምምላስ ንዓና ትርጉም ኣይኮነን። ኢትዮጵያ ልኡላውነት ናይ ኤርትራ ዝደፍር ብዙሕ ግዜ ተዛሪቦም እዮም። ኣነ ኣብ ናተይ ፖስት ገይረ ኣለኹ ክነግረኩም እየ። ብሓፈሻ including sending letters to UN Security Council and several heads of state and governments to accuse Eritrea of repeated provocations as well as infringements to Ethiopia's sovereign and territorial integrity. ስለዚ ናብ ሰኪሪቲ ካውንስልን ናብ ብዙሓት ሃገራትን መልእኽቲ እንታይ ሰዲዶም ኣለዉ? ኤርትራ ልኡላውነትን ግዝኣታዊ ሓድነትን ናይ ኢትዮጵያ ትደፍር ከም ዘላ። This transparent ploy፣ እዚ ደይ መደይ ኢልካ ንምድንጋር ዝተገበረ፣ aimed at hoodwinking the international community and thereby garnering support for its long brewing war agenda, is akin to the local adage, the sling utters a shrill cry while hitting its prey. ባዕላ ሃሪማ ባዕላ ተእዊ፣ ጭጉራፍሲ ባዕላ ሃሪማ ባዕላ ተእዊ ዝዓይነቱ ምስላ እዮም ዝህቡ ዘለዉ። እንታይ እዩ? ኢትዮጵያ ኲናት ንክትጅምር ዓለም ለኻዊ ደገፍ ወይ እውን ርእዮም ከም ዘይረኣዩ ክኾኑላ ዝኽእሉ መንገዲ ንክትረክብ ትገብሮ ዘላ እያ። ምክንያቱ ንነዊሕ እዋን ኲናት ምስ ኤርትራ ከም ትደሊ ዘላ፣ ንኲናት ጎስጒሳ፣ ሕጂ ድማ ተሃሪመ ኢላ ትእዊ። እዚ ኢትዮጵያ ከምኡ ምግባራ ከሕርቐካ ይኽእል እዩ፣ ግን ኤርትራ ከ እንታይ ትገብር ኣላ? ነዚ ካውንተር ክትገብር ከ ከም ኤርትራውያን ክንሓትት ኣለና። ኤርትራ ከ ነቲ ኩሉ ዘለዋ ዲፕሎማስያዊ ዕድላት ትጥቀመሉ ዘላ፣ ኣግረሲቭሊ ትጥቀመሉ ዘላ፣ ውግእ ዘይትደሊ ሃገር ተኮይና፣ ውግእ ከም ዘይትደሊ ብተደጋጋሚ ትገልጽ ዘላ፣ ነቲ ኢንተርናሽናል ኮሚኒቲ ተጽምሞ ዘላ፣ ትጽሕፈሉ ዘላ፣ ኣብ ሰኪሪቲ ካውንስል ናብ ዩኤንን ሶፊያ ተስፋማርያም ስለ ዘላ ዝኣክል መልሲ ክትህብ ከም ትኽእል ግምት ኣለኒ። ግምት እየ ዝብለኩም፣ መረዳእታ የብለይን፣ ግምት ግን ኣለኒ። ምክንያቱ እቲ ኩነታት ትርእዮ ስለ ዘላ፣ I think ምሶም ናይ ዩኤን ሰኪሪቲ ይኹን ናይ ዩኤን ጀነራል ሰክረተሪ እውን ጽቡቕ ዝምድና ከም ዘለዋ ኣብ ገለ ስርኢ ኣለኹ። ስለዚ ነዚ ዝኣክል መልሲ ሂባ ክትከውን ተስፋ ይገብር እየ ኣነ። ኣቐዲማ ትሕብር ጸኒሓ ክትከውን ተስፋ ይገብር፣ ግን ርዱእ ነገር እዩ ነይሩ፣ ርዱእ ነገር እዩ ነይሩ። So እንታይ ዝብል ዘሎ? The fact of the matter is, Ethiopia's ruling Prosperity Party has been recklessly indulging for the last 2 years. ን2 ዓመት ብዛዕባ ኩናትን ወረ ኩናትን እዚ ብልጽግና ክጻወት ጸኒሑ እዩ። In uncalled for pronouncements as well as provocative saber rattling to acquire, in its own words, Eritrean ports legally if possible, militarily if necessary. ስለዚ ብቓላቱ ኣፍ ደገ ባሕሪ ንኽወስድ ብሰላማዊ መንገዲ እንተተኻኢሉ፣ ብሓይሊ ድማ ኣድላይ እንተኾይኑ እናበለ ዝዛረብ ዝነበረ እዩ ብምባል ይገልጹ ኣለዉ። እዚ ከምዚ ይብል ከም ዝነበረ I really hope ንሰኪሪቲ ካውንስል ብጽሑፍ ሓቢሮም ክኾኑ። እንድሕሪ ሓቢሮም ኮይኖም ኤርትራ ኣብ ሶሻል ሚድያ ፖስት ብዘይምግባሮም ድማ ናይ ብሓቂ ሕርቃን ኣለና። ስለምንታይ ንሕና ክንፈልጥ ከ ዘይሕበረና? ኤርትራ እንድሕሪ ገይራ እንተኮይና፣ ትጽሕፍ ነይራ እንተኮይና፣ ልክዕ ከምቲ ንሳቶም ዝገብርዎ ዘለዉ ስለምንታይ ዘይሕበረና ንዓና ከ ኤርትራ ትሕብር ከም ዘላ? እዚ እውን ሓደ ኣገዳሲ እዩ። ህዝቢ ኤርትራ ክፈልጥ ኣለዎ። ሓበሬታ ክወሃቦ ክኽእል ኣለዎ። ናበይ እንታይ ዓይነት ምንቅስቃሳት ይግበር ኣሎ? ምክንያቱ እዚ ፓብሊክ እዩ። ንሳቶም ፓብሊክሊ ክኸሱና ከም ዘለዉ ንሰምዕ ኣለና። ዘን ኤርትራ ድማ ከምዚ ፓብሊክሊ ትምልሰሎም ዘላ ናብ ኢንተርናሽናል ኮሚኒቲ ትጽሕፍ ከም ዝነበረትን ትሕብር ከም ዝነበረትን ድማ ከመልክቱ ይግባእ። ኣብዚ ግን ኣይጠቕሱን እዮም ኣትሊስት። ስለዚ እዚ እውን ቁሩብ ትለይ ክግበር ዝግብኦ ክውሰኾ ዝግብኦ ኮይኑ ይስምዓኒ። ኦኬ፣ ከምዚ ቀጺልና እንታይ ይብሉ ኣለዉ? The Ethiopian regime, Eritrea expressed dismay, government issued ብሓፈሻ ኤርትራ እንታይ ይብላ ኣሎ? Although these provocative activities constitute grave threats to Eritrea's sovereignty and territorial integrity, as well as regional stability, Eritrea has preferred to show maximum restraint. እንታይ ኢልናኩም ነርና? ኣብይ ኣሕመድን ስርዓት ናቱን ዝጥቀመሉ ዘሎ ቋንቋ ይኹን ኩሉ ኣገባባት ብቋንቋ ናይ ሚኒስትሪ ፎሬን ኣፌርስ ናይ ኤርትራ ማለት እዩ። እዚ ፖሊሲ ናይ ፎሬን ኣፌርስ ናይ ኤርትራ እዩ። ውፁእ ዝኾነ ግሬቭ ትሬትስ፣ ውፁእ ዝኾነ ስግኣት ንልኡላውነትን ንግዝኣታዊ ሓድነትን ናይ ኤርትራ ዝጥሕስ ነገር ይገብሩ ከም ዝነበሩ፣ ኤርትራ ግን እንታይ ገይራ ይብሉ ኣለዉ? ማክሲመም ሪስትሬንት፣ ነዚ ኩሉ ክትምልስ ኣይደለየትን። ዌል፣ ክትምልስ ዘይምድላያ ልቦና ናይቲ መርሕነት ክትብል ትኽእል ኢኻ፣ ግን ይሃስየና እዩ ኩሉ ግዜ። ስቕ ምባልና ይሃስየና እምበር ጠቒምና ኣይፈልጥን። ምክንያቱ ብዓለም ኣብ ኢንተርናሽናል ኮሚኒቲ እዚ ኤርትራ ዘይትግደስ ዓይነት ኮይና እያ ትቕረብ ዘላ። ኢትዮጵያ ዝበለቶ ድማ ይቕበሉ ኣለዉ። ስለዚ ዋላ እውን ኢትዮጵያ ይመርፅዋ ይፈትዋ እንተበልና፣ ንሕና ኸ ክሳብ እዝኖም ዝፀምም ንዛረብ ኣለና ዶ? ብመንገዲ መንግስትና፣ ብመንገዲ ፎሬን ሚኒስተራትና፣ ብመንገዲ ኤምባሲታትና? That's a question everybody should ask. In a public statement ኤርትራ ድሕሪ መጀመርያ ኣብይ ኣሕመድ ኣብ ፓርላማ መፅዩ ኣፍ ደገ ባሕሪ ናይ ኤርትራ ይብፅሓኒ እዩ ዝበሎ፣ ኤርትራ ዘውፅአቶ መግለፂ ሓፂር ነይሩ። ንሱ ድማ እንታይ ዝብል፣ ኣብዚ ናይ ከምዚኣቶም ሕሉፍ ዝበለ ድራማን ካልእን መንግስቲ ኤርትራ ከም ዘይዕደምን ንኩሎም ግዱሳት ዜጋታት ድማ ኣብ ከምዚ ናቶም መኣዲ ከይንሳተፍ ክንጥንቀቕ ከም ዘለና እዩ ሓቢሩ። እዚ ኸ እንታይ ማለት እዩ? ኣብቲ ድራማ ናይ ኩናትን ወረ ኩናትን ኣይትሳተፉ ዝብል ክንጥንቀቕ ከም ዘለና እምበር ክንምልስ ከም ዘለና ኣይነገረን። ስለዚ ኤርትራ ነዚ ነገር እዚ ብጥንቃቐ ትሕዞ ነይራ እያ። ግን ጥንቃቐ ምሓዝካ ኣብ ቅድሚ ዓለም እንታይ ለውጢ የምፅኣልካ እዩ ትሕቶ። ንዓና ዋጋ ከኽፍለና ድዩ? ሕጂ ኸ ኲናት ገይሮም ድሓር ንሕና እንተስዒርናዮ እቲ ኲናት እገዳ ከምፅኣልና ድዩ? እዚ እኮ እዩ ዘሕዝነና ዘሎ እምበር ኣቢ ክስዕረና ይኽእል እዩ ወይ ናይ ኤርትራ ክኣልያ ይኽእል እዩ ዝብል እኮ ኤርትራዊ ፍርሂ ዘለዎ እኮ ውሑድ እዩ። ውሑድ የለን ኣይብለኩምን እየ። ምክንያቱ ኲናት 100 ካብ 100 ከምዚ ክኸውን ኢልካ ትተኣማመነሉ ኣይኮነን። ግን ንሕና ዝያዳ ዘፍርሃና ካብቲ ኲናት ንላዕሊ እንታይ እዩ? እገዳ ወዲ እገዳ እዩ። ካብቲ ዘሎ መሊሶም ኤርትራ ክትስዕር ከላ እገዳ ዝገብሩ፣ ኤርትራ ክትስዓር ከላ ድማ ዝጽልዩ ኢንተርናሽናል ኮሚኒቲ እንተለዉ ከቢድ እዩ። The Ethiopian regime is today twisting this indelible facts and sequence of events to accuse Eritrea for infringement of its sovereign and territorial integrity. I hope እዚኣ መልእኽቲ እዚኣ እውን ናብ UN ናብ ሴኩሪቲ ካውንስል እውን ተሰዲዳ ክትህሉ። Anyway፣ ኤርትራ ኣብ ልኡላዊ መሬት ናታ ከም ዘላ ብዝኾነ ይኹን ብዓለም በቲ ኮሚሽን ዶብ ናይ ኤርትራን ኢትዮጵያን ዘውፅኦ ኣብኡ ከም ዘላ ኤርትራ፣ Ethiopia's illegal occupation ብግምጣሉ መንግስቲ ኢትዮጵያ ንዕስራታት ዓመት ክሳብ 2018 ስርዓት ናይ ኣቢ ነቲ ውዕል ኣልጀርስ ተቐቢለ ኢሉ ምስ ኤርትራ ሰላም ምእዋጁ ኣብ ልኡላዊ መሬት ኤርትራ ኮፍ ኢሎም ከለዉ ንኢትዮጵያ ዝእግድ ይኹን ዝኾነ ይኹን ዝኹንን ኣካል ኣይነበረን። ስለዚ እዚ ዓለም ኣንጻርና ምዃኑ ቅቡል ጌርኩም ውሰድዎ። እሱ ስለ ዝኾነ in conclusion, the necessary tension emanates from and is predicated on the unlawful ambition of the Ethiopian regime to acquire Eritrean sovereign lands and maritime. ስለዚ እቲ ዕላማ ዝኾነ ይኹን ኤርትራ ዝገበረቶ ጉድለት ስለ ዘሎ ዘይኮነ፣ ናይ ኢትዮጵያ ደይ መደይ ኢሉ ብኣፉን ብጽሑፋቱን ዝገልጾ ዘሎ ናይ ኤርትራ ኣፍ ደገ ባሕሪ ብሓይሊ ንክወስድ፣ ናይ ኤርትራ መሬት ተኽኢሉ እውን ብሓይሊ ንክወስድ ዝዛረቦ ዘሎ ምዃኑ፣ ንዑ ንምትግባር ድማ ዝደልዮ ዘሎ ኲናት ደኣ እምበር ኤርትራ ዝኾነ ይኹን ዓለም ለኻዊ ሕጊ ስለ ዝጠሓሰት ኣይኮነን ብምባል፣ እዚ መልሲ እዚ ጽቡቕ መልሲ እዩ። ኤርትራ ንሰላም እምበር ንኲናት ድልውነት ከም ዘይብላ ኣነ ነዚኣ ተቐቢለ እንታይ ኢለ ጽሒፈ፣ ተመሳሳሊ ስለ ዝኾነ፣ Eritrea exposes Abiy's false war flag። ኤርትራ ናይ ሓሶት ኣውያት ናይ ኣቢ ተቃልዖ ከም ዘላ። The real aggressor is not Eritrea, it is Abiy's collapsing regime። ቀንዲ ንኲናት ዝደሊ ዘሎ ኤርትራ ዘይኮነት፣ እቲ እናጠፈሸን እናሞተን ዝኸይድ ዘሎ ስርዓት ናይ ኣቢ ምዃኑ። Let's break it down, the lies from Addis Ababa። ሓሶት ናይ ኣቢ ኣሕመድን ምስክርነት ናይ ኣቢ ኣሕመድን ሓደ ብሓደ። ሓደ፣ Abiy's regime openly threatens to seize Eritrean sovereign ports by force። ኣቢ ኣሕመድ ብግልፂ ኣፍ ደገ ባሕሪ ናይ ኤርትራ ብሓይሊ ኣድላይ እንተኾይኑ ክወስድ ከም ዝደሊ ገሊጹ እዩ። እዚ ኣዋጅ ናይ ኲናት ነብሱ ዝኸኣለ ናይ ኲናት ቋንቋን ኣዋጅን እዩ። ቁጽሪ 2፣ state-owned Ethiopian media spews daily war propaganda targeting Eritrea። ናይ መንግስቲ ሚድያ፣ ቴሌቪዥናት ይኹን ጽሑፋት ይኹን ጋዜጣታት ዋላ ዌብሳይታት ኣንጻር ኤርትራ ልዑል ንግህሰት ናይ ኤርትራ፣ ልኡላዊ መሬትን ባሕሪ ናይ ኤርትራ ዝግህስ ቋንቋ ከም መዓልታዊ ስርሖም ገይሮም ወሲዶም እዮም። ሰለስተ፣ Abiy himself confirmed in parliament that Eritrean army is within its legal recognized borders። ኣቢ ኣሕመድ ቅድሚ ዓመት ድዩ ቅድሚ ዝተወሰነ ግዜ ብናይ ተጋሩ ጌታቸው ረዳን ብሎክ ናቱን ሰራዊት ናይ ኤርትራ ዘይተውፅኣልና ምስ በልዎ፣ ሰራዊት ናይ ኤርትራ ኣብ ልኡላዊ ብዓለም ላኻ ብኢንተርናሽናል ሎው ዝፍቀደሉ ወይ እውን በቲ ኮሚሽን ዶብ ዝተበየነሉ ኣብኡ ከም ዘሎ እምበር ካብኡ ወፃኢ ከም ዘየለ መስኪሩ ነይሩ እዩ። ስለዚ ኣበይ ዘሎ እዩ ሰራዊት ናይ ኤርትራ ሕጂ ዝኽሰስ ዘሎ? ኣርባዕተ፣ Addis is now hosting Eritrean opposition and supporting anti-Eritrea regime change plots። ኣቢ ኣሕመድ ደይ መደይ ኢሉ ንኤርትራ ስርዓት ክቕይሩ ዝደልዩ ተቃወምቲ ፖለቲካዊ ቦታ ጥራይ ዘይኮነስ ወተሃደራዊ ስልጠና ንክገብሩ የተባብዕ ከም ዘሎን የተኣናግድ ከም ዘሎን ብግልፂ ዝኾነ ብቪድዮታትን ስእልን ዝተሰነየ ሓበሬታ ኣሎ። ሓሙሽተ፣ Abiy is using Eritrea as a scapegoat to distract from the civil wars in Amhara, Oromia and Tigray። ሓምሻይ ድማ ኣቢ ኣሕመድ ኲናት ምስ ኤርትራ ዝደልዮ ዘሎ ኣብ ውሽጢ ዓዱ ዘሎ ኲናት ሓድሕድ ንምሽፋንን ዘለዎ ቅልውላው መህደሚ ዝጥቀም ዘሎ፣ እሱ ድማ ኣብ ኣምሓራ፣ ኣብ ኦሮሚያ፣ ኣብ ትግራይ ዘሎ ፖለቲካውን ካልእን ቅልውላው ካብኡ ንምህዳም ኲናት ምስ ኤርትራ ይደሊ ከም ዘሎ። And he is destabilizing the Horn of Africa with fingerprints in Sudan, RSF, Somalia, and threats toward Djibouti and Eritrea for sea access። ስለዚ ንቀርኒ ኣፍሪካ ዝርብሽ ዘሎ ሓይሊ ድማ ንሱ እዩ። ኣብ ሱዳንን ፊንገርፕሪንትስ ናቱ ወይ ካፍሽ ናቱ ኣብ ሱዳን ኣሎ፣ ምስ RSF ኮይኑ ንሱዳን ዘበላሹ ዘሎ እዩ። ኣብ ሶማልያ ድማ ብዝተፈላለየ መንገዲ ንሰላምን ርግኣትን ሶማልያ ዝርብሽ ዘሎ እዩ። ንኤርትራን ጅቡትን ድማ ብሕቶ ናይ ኣፍደገ ባሕሪ ድማ ዝርብሽ ዘሎ እዩ። ስለዚ but here is what Abiy and the world should know። ንዓለምና ንኣብን ከምኡ ድማ ኢንተርናሽናል ኮሚኒቲን ክርድዎ ዘለዎም፣ Eritrea is unified like steel when it comes to defending its land። ኤርትራውያን ከምዚ ዓይነት ተቃውሞ ወይ ከምዚ ዓይነት ብድሆ ክመጽእ ከሎ ህዝቢ ኤርትራ ሕብረት ናቱን ሓድነት ናቱን ከም ሓፂን ንክተርር እዩ ዝገብረና። ምክንያቱ ንልኡላውነትና ክደፍር ዝመፅእ ዘሎ ሓይሊ ስለ ዘሎ። Eritrea can crush any military misadventurism from a regime already cracking at the core። ንናይ ኣቢ ኣብ ሕቁኡ ፈሪሱ ዘሎ፣ ኣብ ውሽጡ ፈሪሱ ዘሎ ሰራዊትን ስርዓትን ካብኡ ንዝመፅእ ወራር ኤርትራ ዓንዲ ሕቁኡ ቤላ ጌራ ከተፍርሰ ከም ትኽእል ዓለም ክምልከት ክኽእል ኣለዎ። እቲ ፀገም እቲ ምፍራስ ናይ ኤርትራ ኣይኮነትን። ኤርትራ ምስ ሰዓረት እውን እገዳ ክስዕብ ስለ ዝኽእል እዩ ትፍርህ ናትና። ካልእ ድማ ቀፂለ ድማ እንታይ ኢለ ኣለኹ? Eritrea has leverage from diplomatic allies to regional influence, but above all, Eritrea prefers peace, not war. ኤርትራ ድማ ኩሉ ዓይነት ሌቨሬጅ ወይ ከዓ ፀብለልትነት ኣለዋ። ፋኖ ምስ ኤርትራ ክሰርሕ ይኽእል እዩ። ህወሓት ምስ ኤርትራ ክሰርሕ ይኽእል እዩ። ሸኔ ምስ ኤርትራ ክሰርሕ ይኽእል እዩ። ኩሉ ዓይነት ፖለቲካዊ፣ ሱዳን ምስ ኤርትራ ክሰርሕ ይኽእል እዩ። ግብፂ ምስ ኤርትራ ክሰርሕ ይኽእል እዩ። ንኣቢ ከድሕኖ ዝኽእል ኣብቲ ሪጅን ዝኾነ ይኹን ፓወር የለን። እቲ ቀደም ዓለም ምሉእ ምስ ኤርትራ ኮይኑ፣ ኣንፃር ኤርትራ ኮይኑ እዩ ዝዋጋኣና ነይሩ። ሎሚ ግን ኣቢ በይኑ እዩ ዘሎ። ኣብ ውሽጢ ኢትዮጵያ እውን እንተኾነ ደገፍ የብሉን። ንተጋሩ ክስዕር ከሎ ኣብ 2020 እኮ ምሉእ ኢትዮጵያ ኣንፃር ተጋሩ ኮይኑ ኣብ ጎኑ ነይሩ። ሎሚ ኦሮሞ እንኮላይ እቲ ኦሮሞ ዝበሃል እውን ኣብ ጎኑ የለን። ስለዚ እዚ ስርዓት እዚ ንኤርትራ ንክስዕረሉ ዘሎ ተኽእሎ ኣዝዩ ፀቢብ እዩ። So we have to be careful ኣብዚ፣ እቲ ዓለም ከዓ ክፈልጥ ኣለዎ። Message to international community, don't fall for Abiy's false flag drama. ዓለም ነዚ ናይ ሓሶት ድራማ ናይ ኣቢ ኣብኡ ክትወድቕ ኣይንደልና። He's a destabilizer, not Eritrea. ነቲ ዞባ ዝርብሽ ዘሎ ንሱ እዩ። The time has come to hold him accountable, not reward to his warmongering. ስለዚ ነዚ ተሓታትነት ዝቐርበሉ ግዜ ክመፅእ ክኽእል ኣለዎ። If forced to act, Eritrea will defend its sovereignty, break the back of the aggressor, end the cycle of threats once and for all. ኤርትራ እዚ ኩናት ዝተገዲዳ እንድሕር ኣትያቶ ግን ልኡላውነታ ክትዕቅብ ጥራይ ዘይኮነሲ ዓንዲ ሕቆ ናይ ኣቢ ከተፍርሶ ከም ትኽእልን ነዚ ስግኣት ናይ ኤርትራ ድማ ሓንሳብን ንሓዋሩን ክትኣልዮ ከም ትኽእል ምግንዛብ የድሊ ብምባል ሂበ ኣለኹ። ምስቲ ናይ ኤርትራ መግለፂ ንዑ ገይረ ኣብ ኤክስ ፖስት ገይረ ኣለኹ። ሸር ግበርዎ። ስለዚ እዚ ልዑል ኣገዳስነት ዘለዎ ሓበሬታ ኣብዚ እዋን እዚ ኣነ ኸዓ ሸር ክገብሮ ዝመረፅኩ እየ። ናብ ኢንተርናሽናል ዜና ከይኣተኹ እዚኣ ስምዑለይ። ዜና ስርዓት ኢትዮጵያ ንኤርትራ ንምጥቃዕን ንምኽሳስን ከካይዶ ንዝቐነየ ጽዑቕ ዲፕሎማስያዊ ዘመተን ክገብሮ ዝጸንሐ ተኹታኻዊ ተግባራትን ዝምልከት መግለጺ ኣውጺኡ። ምሉእ ትሕዝትኡ ይስዕብ። ጋዜጣዊ መግለጺ ንምምሳሉን ሰበብ ሃሰው ትበል። ኣብ ዝሓለፈ ሒደት መዓልታት ስርዓት ኢትዮጵያ ኣብ ጽዑቕ ዲፕሎማስያዊ ዘመተ ተጸሚዱ ቀንዩ ኣሎ። እዚ ዘመተ እዚ ናብ ዋና ጸሓፊ ሕቡራት ሃገራትን ሓያሎ መራሕቲ ሃገራትን መንግስታትን መልእኽቲ ምስዳድ ዘጠቓለለ እዩ። ትሕዝቶ ናይቲ መልእኽቲ ንኤርትራ ብተደጋጋሚ ምትኹታኹን ጥሕሰት ልኡላውነትን ግዝኣታዊ ሓድነትን ብሓሶት ዝጥቅንን ዝኸስስን እዩ። እዚ መደናገሪ መልእኽቲ እዚ ያኢ ንኣህጉራዊ ማሕበረሰብ፣ እዚ ዘየድሊ ወጥሪ እዚ ስርዓት ኢትዮጵያ ልኡላዊ መሬትን ባሕራዊ ግዝኣትን ጎረቤት ሃገሩ ንምጉባጥ ካብ ዘለዎ ዘይሕጋውን እዉጅን ጥሙሕ ዝመንጨወ እዩ። ሚኒስትሪ ዜና ኣስመራ። መቸም እታ መግለፂ ኣብ ኤርቲቪ ከይድኩም ክትርእይዋ ትኽእሉ። ቁርፅ ኣቢለያ ኣነ ብሰፊሕ ገሊፀያ ስለ ዝነበርኩ ኤርትራ ትርር ዝበለ መልሲ ሂባ ከም ዘላን እቲ ኩነታት ድማ ብምሉእ ብምሉእ ኣቢይ ኣሕመድን ጭፍራ ናቱን ዘበግስዎ ዘለዉ ምዃኖም ገሊፃ ኣላ። ናብ ኢንተርናሽናል ኒውስ ምስ እንሰግር ድሓር ብዛዕባ እቲ ናይ ዞባ ፖለቲካዊ ትንተናታት ፅንሕ ኢለ ናብኡ ክኣቱ እየ። Secretary Howard Lutnick says Washington and China have finalized a trade understanding reached last month in Geneva. The deal sets out terms from earlier talks but still depends on future actions. So the China deal, we inked the deal. You remember we had a trip to Geneva, and then that was being slow played. We got back together in London, and that deal was signed and sealed 2 days ago. ከም ንሪኦ ዘለና ኣሜሪካን ቻይናን ናይ ንግዲ ክርፍስ ናተን ወዲአን ኣብ ሓደ ዲል በፂሐን ከም ዘለዋ እዩ ዝንገር። እዚ ድማ ነብሱ ዝኸኣለ ንዓለምና ኣትሊስት ነቲ ቁጠባዊ ዳይሬክሽን ናይ ዓለምና ልዑል ኣገዳስነት ዘለዎ እዩ። ቁፅሪ 1ን ቁፅሪ 2ን ቁጠባ ናይ ዓለምና ኣብ ንሓድሕደን ክገብርኦ ዝኽእላ ባእሲ ንብሉእ ዓለም ረበሻ ክፈጥረሉ ከም ዝኽእልን ክልቲአን ምርድዳእ ምግባረን ድማ ልዑል ኣገዳስነት ኣለዎ። Our China correspondent Mimi Loh joins us now, along with Joe Desis. And Mimi, let's start off with you. What do we know about this deal? Because it feels a little bit like, you know, London was an extension of the agreement made in Geneva, and now perhaps this deal is a formalization of what we already knew. Do we have further details or substantive progress? Yeah, it came as a bit of a surprise overnight when President Trump announced that he had signed a deal with China, but actually so far we haven't heard anything from the Chinese side to confirm this. So still waiting for details on that. But Howard Lutnick, Secretary of Commerce, had said that this is basically a codification of the agreements that were made in the Geneva talks and the London talks. We know that for now, tariffs will ከም ንሪኦ ዘለና ዶናልድ ትራምፕ ምስ ቻይና ተሰሓሒቡ፣ ተባኢሱ፣ ተዋጢጡ ከዋፅኦ ከም ዘይክእል ስለ ዝርድኦ ዘሎ ተቐላጢፉ ምስ ቻይና ዲል ምግባር ኣገዳሲ እዩ። ምክንያቱ እቲ ናይ ቁጠባ ለውጢ ከምፅኦ ዝደሊ ዘሎ፣ እቲ ናይ ቁጠባ ርግኣት ክፈጥሮ ዝኽእል ዘሎ ምስ ቻይና እናተሰሓሓበ ክኸውን ኣይክእልን እዩ። ቀንዲ ንዶናልድ ትራምፕ ከም ዝንብርከኽ ገይራቶ ዘላ ድማ ሬር ኤርት ትበሃል። ብዘይ ንሱ እቲ ቴክኖሎጂ ሴክተር ናቱ፣ ሚሊተሪ ሴክተር ናቱ፣ ናይ ኣፅዋር ሴክተር ናቱ ዝኾነ ነገር ክገብር ስለ ዘይክእል ቀብ ኣቢሎም ስለ ዝሓዝዎ ከይፈተወ እዩ ዲል ዝገብር ዘሎ። ስለዚ ንግዚኡ ከሽክዕ ክፍትን ይኽእል ኸውን፣ ግን ቻይና ይፈልጥዎ እዮም። ከሽክዕ ክፍትን ከሎ ንሳቶም ድማ ብዝቐልጠፈ ፍጥነት ነቲ ዘለዎም ጋፕ ክሰግሩ ከም ዘለዎም ይርድኦም ኣሎ። ሓደ ካብቲ ዘገርም ዝብልዎ ዘሎ ኣብዚ ስምዕዎ፣ ኣሜሪካ ካብ ቻይና ዝመፃ ዘሎ ሓደጋ ክትዛረብ ከላ። Remember DeepSeek, the Chinese AI chatbot that sent American tech stocks plummeting and turned the AI race basically on its head? Well, China could be on the verge of developing over 100 more DeepSeek-like breakthroughs within the next 18 months. That's according to a former top Chinese central banker. He says one of Beijing's top priorities is to close the tech gap with the United States and secure global domination. ትሪእዎም ኣለኹም? ኦ ማይ ጋድ፣ ኣነስ ኣብ ገለ ፖይንት ሲ ናብ ቻይና ምግዓዘይ ኣይተርፍን ናብ ኤርትራ እንተዘይከይደ። ምክንያቱ ኣያም ብዛዕባ ቻይና ትሰምዖ ሲ ናይ ኣሜሪካ ኩናትን ዕግርግርን ዕንወትን ጥፍኣትን ክኸውን ከሎ፣ ኣብ ቻይና ትሰምዖ ግን ሲቪላይዜሽን፣ ኢኖቬሽን፣ ክሬቲቪቲ፣ ሓድሽ ፍጥረት፣ ሓድሽ ኣካይዳ ጥራይ ኢኻ ትሰምዕ። I'm really sorry። ኣነ ፖለቲካ ብዙሕ ዘገድሰኒ ሰብ ኣይኮንኩን። ኣይዲዮሎጂ ናይ ሓደ ሃገር ኣየገድሰንን እዩ። ኣይዲዮሎጂ ማለት ዲሞክራሲ ድዩ፣ ኣውቶክራሲ ድዩ፣ ሞናርኪ ድዩ፣ ካልእ ዓይነት ሲስተም ድዩ? ህዝቢ ብሰላም ክነብር ይኽእል ዶ? ሰሪሕካ ክትኣቱ ትኽእል ዶ? ሰላምን ርግኣትን ኣለዎ ዶ ኣብቲ ሃገር? ቁጠባ ናይቲ ሃገር ከነዓበየ ይኸይድ ኣሎ ዶ? እዚኣቶም እዮም እቶም ዘገድሱ። እቲ ካልእ ኩሉ ተወሳኺ እዩ፣ ተወሳኺ እዩ። እቲ ቀዳማይ ሂውማን ራይት ዝበሃል ንዓይ ቁጠባዊ ዕቤት እዩ። መሰል ክትረክብ፣ ንክትነብር፣ ንክትሰርሕ፣ ንክትምዕብል ዕድል እንተተዋሂብካ፣ ኣፍካ ከፊትካ ኣንፃር ሃገርካን ኣንፃር ፖለቲካን ለይቲ መዓልትን ክትፍክር ናይ ዝወዓልካ፣ ፍሉይ መሰል ኣለኒ ኢሉ ዝዛረብ ቻይናዊ ድዩ ኣሜሪካዊ መሰል ዘለዎ ናይ ምንባር ተኢልኩም፣ ኣብዚ እዋን እዚ ቻይናዊ እዩ መሰል ናይ ምንባር ዘለዎ፣ መሰል ናይ ዲሰንሲ፣ ሓደ ክብሪ ዘለዎ ህይወት ንክነብር ዘለዎ ቻይናዊ እምበር ኣሜሪካዊ ክንደይ ሰብ እኳ ሆምለስ ኮይንዎም ዘሎ ኣብ ዓለም ዝሃብተመ ሃገር እናተባሃለ ብኣማኢት ኣሽሓት ዝቁፀር እኳ ኣብ ፅርግያ ተጓሒፉ ዘሎ። ንግደፎ እሱ። እንታይ ትብል ፀኒሓ እዚ? ፎክስ ኒውስ ማለት ቀዳማይ ፀላኢ ቻይና ዝኾነ ቻነል እዩ እዚ። ቻይና ነቲ ምስ ኣሜሪካ ዘለዎም ናይ ቴክኖሎጂ ጋፕ ብዝሓፀረ ግዜ ኣልዮም ክሓልፍዎ ይፍትኑ ከም ዘለዉ እያ ትነግር ዘላ። ብፍላይ ኣበይ? ኣብ ኣርቲፊሻል ኢንተሊጀንስ። ቅድሚ ዝተወሰነ ዲፕሲክ ዝበሃል ሓደ ፍሉይ ኣርቲፊሻል ኢንተሊጀንስ ኣማዕቢሎም፣ ኣብዚ መፅእ ዘሎ ድማ ኣዝየን ብዙሓት ናይ ከም ዲፕሲክ ዓቕሚ ዘለወን ካምፓኒታት ናብ ዕዳጋ ክመፃ ምዃነን መንግስቲ ቻይና ብድሕሪ መጋረጃ ብዙሕ ድፍኢት ይገብር ከም ዘሎን፣ ኣሜሪካ ንኢራን ቦምብ ክትገብር ከላ፣ ኣብ ዩክሬን ቦምባታት ክትሰርሕ ከላ፣ ዕግርግርን ሰላምን ንሑቲ ክትሃርም ከላ፣ ኣብ ቀርኒ ኣፍሪቃ ነገር ክትዘርእ ከላ፣ ኣብ ኣፍሪቃ ካልእ ሽግር ክትፈጥር ከላ፣ ቻይና ግን ኣብ ቴክኖሎጂ፣ ኣብ ኢኖቬሽን፣ ኣብ ስፔስ፣ ኣብ ኩሉ ዓይነት ኣተኪሮም እዮም ዝኸዱ ዘለዉ። ስለዚ እቲ ውድድር ቻይና ብመንገዲ ምዕባለ ትወዳደር ኣላ፣ ኣሜሪካ ግን ብሓይሊ፣ ብዕፅዋ፣ ብዓሎቕ ክትስዕር ትፍትን ኣላ። እቲ ሓቂ ግን መን ይስዕር ኣሎ? ካብ ኣሜሪካውያን፣ ናይ ቻይና ሚድያ ኣይኮንኩን ዘምፃልኩም፣ ናይ ኣሜሪካ ኮንሰርቫቲቭ ሚድያ ዝበሃል ኒዮካንስ ናይ ኣንፃር ቻይና ዝኾኑ ነቲ ኩነታት ክእመኑ ከለዉ ስምዕዎም። Tech could make up 18% of China's GDP by 2026. The spearhead of its military and economic power. They are gaining on us. They're gaining on us fast. It's something we discuss a lot on this show about who takes the lead in AI. Is it going to be the United States or China? Because, Tiffany, depending on who the country is, whoever sort of gets that title and that crown is going to be positioned to essentially be in more control of the world. Yeah, I mean, love it or hate it, AI is here. And it's here to stay. And President Trump has been clear that we have to lead the world stage on this. You know, yesterday on Maria's show on Fox Business, the CEO of Bank of America was on there talking about the billions that they are investing in AI. So that's clearly the direction we are going. But it needs to be fair, and it needs to be fair use. And we need to make sure that China's not winning on this for a national security perspective. But not only that, so we can lead the world stage in advancements from our banking to ብሓፈሻ እንታይ እዮም ዝብሉ ዘለዉ? ንቻይና ኣብዚ ኣርቲፊሻል ኢንተሊጀንስ ንሳቶም ብዝቐልጠፈ እናዓፀውና፣ ነቲ ጋፕ ዝነበረ እናዓፀውዎ ይኸዱ ኣለዉ። ቢልዮንስ ን ቢልዮንስ ኢንቨስት ይገብሩ ኣለዉ። ኣሜሪካ ግን ቢልዮንስ ን ቢልዮንስ ኣብ ኩናት ኢንቨስት ትገብር ኣላ። እዚ ዓውዲ እዚ እንድሕር ቀዲሞምና ድማ ይብሉ ኣለዉ፣ ኣኺልና ይብሉ ኣለዉ። እቲ ውፅኢት ናይቲ ኣርቲፊሻል ኢንቴሊጀንስ ናይ ቻይና ዝፈጥሮ ዘሎ ኣብ ሮቦቲክስ፣ ኣብ ማኒፋክቸሪንግ፣ ኣብ መኻይን፣ ኣብ ዝበራ ነፈርቲ፣ እዘን ከምዚ ዓይነት ሮቦትስ፣ ኩሉ እቲ ቴክኖሎጂ ናይቶም ኣብ ኩሉ ሴክተር፣ ኣብ ትራንስፖርቴሽን፣ ኣብ ስፔስ፣ ኣብ ሚሊተሪ፣ ኣብ ኩሉ ነቲ ኣርቲፊሻል ኢንቴሊጀንስ ይእትውዎ ስለ ዘለዉ ምሳቶም ንክትወዳደር ኣዝዩ ከቢድ እናኾነ እዩ ዝመፅእ ዘሎ። And this is what we see። ካብ ኣሜሪካ ፍሉይ ኢኖቬሽን ካብ ዘይንርኢ ነዊሕና ጌርና። እተን ናይ ኢኖቬሽን ካምፓኒታት ዝበሃላ መን ድየን? ጉግል፣ ኣፕል፣ ፌስቡክ፣ ተስላ፣ እሰን እየን እኮ። ሓድሽ ነገር እኮ፣ ተስላ እኮ ሓድሽ መኪና ገይሩ ይፈልጥን እዩ። እቲ እንኮ ለንቀነ ዝገበረዋ ሮቦ ታክሲስ ገይሮሞ። That's a very big one። ቅድሚኡ ነይሩ እንዲዮም ኢልኩም፣ እወ ነይሩ፣ ግን ተስላ ኣይኮኑን ንሶም። Tesla is a very big company። ስለዚ ናይ ሮቦ ታክሲስ ናይ ተስላ is gonna have a major impact። ከምቲ ካልኦት ናይ ዋይሞ ድዮም ገለመለ ዝነበሩ ንሳቶም they are not that much significant። ስለዚ ኢቭን ተስላ፣ ኢሎን ማስክ እውን እንተኾነ ምስ ተስላ ሓድሽ መኪና ሓድሽ ሞዴል እውን ኣየተኣታተወን ኣሎ። And guess what? እንታይ ኣጋጢምዎ ኣሎ? China is always the surprise man። ኣብዚ ኻ ስምዑ። Shares have touched a record high after strong initial orders for its new $35,000 SUV intended to compete with Tesla's Model Y in China. The company says it got over 289,000 pre-orders for the YU7 within an hour, and that exceeded analyst expectations. The new model is going to be a test of demand for Xiaomi cars after a fatal crash. ሻሚ ዝበሃል ካምፓኒ ድማ ናይ ቴሌፎን ካምፓኒ ዝነበረ ፍልይቲ መኪና ብ35,000 እኳ እዩ ዝብለኩም ዘሎ። እዚ ዝመስል መኪና ኣድቫንስ ዝኾነ ቴክኖሎጂ ዘሎ ብ35,000። 35,000 ኣብዚ ጠርቋሽ ናይ ኒሳን ከማን ክትረክብ ኣይትኽእልን ኢኻ። But anyway፣ እንታይ ኢና ንርኢ ዘለና? እቲ ናይ ቻይና ቴክኖሎጂ ንኢሎን ማስክ ዝበልሐ ርእሲ ኣብ ኣሜሪካ ኢሎን ማስክ እዩ። ንተስላ ዝዓበየ ብድሆ እዩ ኮይንዎም ዘሎ። እቲ ዝዓበየ ካምፓኒ ናይ ኤሌክትሪክ ካርስ ኣብ ቻይና BYD እዩ። BYD ኮነ እዚ ሻሚ ናይ ቴሌፎን ካምፓኒ ዝነበረ ናብ መኪና ሰጊሩ ዝበለፀ ሒዙ ብምቕራብ ሕጂ ድማ ነቲ ሓይሊ ናይ ኢሎን ማስክ ዝነበረ ኣብ ቻይና፣ ቻይና እንዲ ቀንዲ ኣገዳሲ ዕዳግኦም ነይሩ፣ ካብኡ ጠምዚዞም ክኣልይዎ ይደልዩ ከም ዘለውን መንግስቲ ቻይና ድማ ኤሌክትሪክ ካርስ ጥራይ ኣብቲ ዓዲ ንክኸውን እምበር እቲ ካልእ ቀስ እናበለ ካብቲ ዓዲ ክእለ ምዃኑ እዩ ዝንገር ዘሎ። ስለዚ ኢኖቬሽን ቅልጣፈ ብዘለዎ ነዚ እናረኣኻ ውዒልካ፣ ኣነ እኮ ነዚ ናይ ኤርትራ ቻነል ከም ምዃኑ መጠን ኣብ ኤርትራ ዝግበር ኢኖቬሽን እንተዝህሉ ለይቲ መዓልቲ ንዑ ክዛረብ ምዓልኩ። You know፣ ኣነ ብዛዕባ ፓሽን ናተይ ብዛዕባ ኢኖቬሽን ቴክኖሎጂ ግስጋሰ ምዃኑ፣ ግን ኣንፎርቹነትሊ ኤርትራ ኣብዚ ጉዳይ እዚ ፍሉይ ኣተኩሮ ጌራ ትሰርሕ የላን። ጸገም ድማ ሓሳድ ዝኾነ ጎረቤት እውን ዕድል ኣይሂበናን እዩ ዘሎ። እቲ ቅድሚ ሕጂ ዝነበረ እኳ ድሌት ከም በልካዮ፣ ግን ሕጂ ዘሎ ኩነታት ግን ራእይ ይሃልኹም፣ ንቕድሚት ጠምቱ። 5 years from now ከምዚ ዓይነት መኪና ገለገለ እኮ ሰብ ኣሎ ጽቡቕ ነገር ኣብ ኤርትራ ክትሓልም ከለኻሲ ስስዐ ዘለካ ዝመስሎ። ኣነ እኮ ከምዚ ዓይነት መኪና ወሲደ ኣብ ስዊስ ክነብር እኽእል እየ፣ ጸገም የብለይ። ከምዚ ዓይነት መኪና ገይረ ኤርትራ ክነብር እየ እንተኢልካ ስለምንታይ ሕማቕ ይስምዓካ? Where is the problem? ስለምንታይ ንስኻ ከምዚ ዓይነት ጽቡቕ ነገር ኣብ ኤርትራ እውን ክህሉ ይኽእል እዩ ኢልካ ክትሓስብ ዘይትኽእል? ኣብ ኤርትራ ኩሉ ግዜ ድኻ ኮይንካ ክትነብር ኣለካ ዝበለካ መን እዩ? ገለገለ ሰባት ከምኡ ዓይነት ኢምፕሬሽን ኣለዎም፣ ኣብ ኤርትራ ምዃን ድኻ ኮይንካ ትነብር ጥራይ። ኖ፣ ዋላ እቶም ኣገልግሎት ዘለዉ ዕድል ክረኽቡ እየ ዘላነ። ንሳቶም እውን ሓደ መዓልቲ መኪና ክዝውሩ፣ ሓደ መዓልቲ ኣብ ጽቡቕ ገዛ ክኣትዉ፣ ሓደ መዓልቲ ኣብ ገማግም ባሕሪ ናይ ኤርትራ ክነብሩ ትምኒት ናተይ ከምኡ እዩ። ንስኻ እውን ከምኡ ክትምነ ኣለካ። ኩሉ ነገር ሎሚ ትርእዮ ጥራይ ኣይኮንካን ክትሓስብ ዘለካ፣ ሎሚ ዘይትርእዮ ዘለካ ክኸውን ከም ዝኽእል ክትኣምን ክትክእል ኣለካ። እንተ ደይ ትኣምን ኮይንካ ጽቡቕ ነገር ክመጸካ ኣይኮነን። ኣነ ኻ ደፍርሃኒ ገለገለ ሰባት ኤርትራ በቃ ብማዕርነት ኣብ ድኽነት ክንነብር ኣለና ዝብል ኣተሓሳስባ ዘለዎም ኣለዉ። ኣብ ደገ ከለዉ እየ ዝብለኩም። ጽቡቕ ነገርሲ ሓደ ኣብ ኡጋንዳ ዘሎ ሃብታም ኤርትራዊ ጽብቕቲ መኪና ሒዙ ኤርትራ ክኣቱ የብሉን ዝብል እምነት ዘለዎም ኣለዉ። ዋይ? ካብ ኤርትራ እኮ ኣይኮነን ሰሪቑ ደምጽኦ ዘሎ እቲ ገንዘብ። ኣብ ኡጋንዳ፣ ኣብ ኣንጎላ ሰሪሑ ሚልዮነር፣ ማልቲ ሚልዮነር ስለ ዝኾነ ኣብ ኤርትራ ገዛ ሰሪሑ ኣብ ባጽዕ ጽብቕቲ መኪና እንተዘወረ where is the problem? እዚ ኣተሓሳስባ እዚ ክንቅይሮ ክንክእል ኣለና። ኣነ ዘይደሊ ሰራሕተኛ ናይ መንግስቲ ኮይኑ ናይ መንግስትን ናይ ሃብቲ ናይ ሃገርን ዘሚቱ ጽብቕቲ መኪና ክዘውር ኣብ ኤርትራ ኣይደልን እየ። ኣብ ኢትዮጵያ እውን ኣይደልን እየ። ኣብ ኣፍሪቃ እውን ኣይደልን እየ። ሰራሕተኛ ናይ መንግስቲ ተኮይኑ ብኡ ዝምጥን ገንዘብ ነይሩ ምስቲ ሕብረተሰብ ዝኸይድ ክኸይድ ክኽእል ኣለዎ። ካልእ ሰብ ግን ዓቕሚ ሃልይዎ ጽቡቕ ነገር ናብ ኤርትራ ክእቱ ከሎ ሕማቕ ጌርኩም ኣይትውሰድዎ። እንተዘየለ ሃብታም ናትና ልክዕ ከም መርገም ናይ ኣፍሪቃ ኢልዎ ፑቲን ይበሃል። ሃብታም ናይ ኣፍሪቃ ገንዘብ ምስ ገበረ ገዛ ክገዝእ ናብ ሎንደን ይኸይድ፣ ቬኬሽን ክገብር ንዱባይ ይኸይድ፣ ክሕከም ናብ ጀርመን ይኸይድ፣ ክመውት ድማ ምስ ሞተ መቓብር ናቱ ናብ ኣፍሪቃ ይምለስ ዝበሎ ከምኡ ከይንኸውን ተጠንቀቑ። ምናልባት ካብዚኣ ኣርእስቲ እዚኣ ሓንቲ ከይወፀኹ ሓንቲ ለበዋ ክበኩም እየ፣ ድሕሪኡ ናብቲ ናይ ዞባና ክኣቱ እየ። ምክንያቱ ምስዚ ሕጂ ዝዛረቦ ዘለኹ ሓደ ሰብ ዝሰደደለይ ለበዋ ክብላ ይኽእል ወይ እውን መተሓሳሰቢት ክብላ ይኽእል። እስከ ኣይረኸብኳን ኣለኹ። Let me look for it and get እዚኣ ፖስት እዚኣ ሓደ ሰብ ኣብ ኤክስ እዩ ታግ ገይሩ ሰዲዱለይ። እንታይ ኢሉ እስከ? ኣብዚ ቀረባ መዓልትስ I went to a funeral last week for an older Eritrean man. He's a multimillionaire, affluent man who for the last few years has been trying to buy a house or a business in Eritrea without any success. He died and he's well staying in diaspora, that his family has no interest in Eritrea. I cried for him and for Eritrea ብምባል ፅሒፍለይ። እንታይ ኢሉ እስከ? ኣብ ሓደ ቀብሪ ናይ ሓደ ኣዝዩ ዕዉት ዝኾነ ኤርትራዊ ተሳቲፈ ነይረ። ዕብይ ዝበለ ሰብ፣ ሚልዮነር እዩ ነይሩ። ብቁጠባ ድማ ፅቡቕ ደረጃ ዝኸደ እዩ ነይሩ። ኣብ ኤርትራ ቢዝነስ ንክገብር ወይ እውን ገዛ ንክሰርሕ ኣብ ዝሓለፈ ዓመታት ክንቀሳቐስ ይፍትን ነይሩ። ናብ ኤርትራ ገፁ ግን ኣይሰለጦን ኢሉ። ኣጋጣሚ ናይ ህይወት ጉዳይ ስለ ዝኾነ ሞት ኣጋጢምዎ፣ ኩሉ እቲ ሃብቱ ድማ እቲ ዝነበሮ ፀጋ ናብ ኤርትራ ክኣቱ ዝግብኦ ዝነበረ ናብ ደገ ተሪፉ። ስድራ ቤቱ ድማ እቲ ዘሕዝን ድሌት ናይ ኤርትራ የብሎምን ብምባል እዚ ሃብቲ ናይ ኤርትራዊ ኣብ ውሽጢ ኤርትራ ክኸውን ዝግብኦ ዝነበረ ንደገ ተሪፉ። ገዛ ኣብ ኤርትራ ገዚኡ ነይሩ ተዝኸውን ኣብ ኤርትራ ሓደ ገዛ ገለ ክፋል ናይቲ ሃብቱ ኤርትራ ምሃለዎ። ምክንያቱ ስድራ ቤቱ ነቲ ገዛ ተሰኪሞም ኣይከዱን እዮም። ኣትሊስት ክሸጥዎ ይኽእሉ ገለ ክትብሉ ትኽእሉ ኢኹም። ብሓፈሻ እዛ ፖስት ምስ ሰማዕኩ ኣነ ክንደይ ኤርትራውያን ሕልሚ ናይ ኤርትራ እናሃለዎም ዕድሚኦም ዝውድኡ ዘለዉ ህልው ኾን ኣብ ደገ ኢለ ብጣዕሚ ሓዚነ። ኣነ ክገልፅ ኣይደልን እየ። ብዙሓት ኤርትራውያን ግን ትፅሕፉለይ ኢኹም ኣብ ዋትሳፕ። ንነዊሕ ተስፋ ጌርና ዕድሜና ከይዱና እንታይ ክንገብር ንኽእል ትብሉኒ። I don't have an answer for that። ይሓዝን ማለት ዕድል ክህልወኩም ይደሊ እየ። ወርሒ 7 ተባሂልና ኣለና። ሓንሳብ ዓቕሊ ግበሩ። ተስፋ ንገብር ኣብ ወርሒ 7 ድማ ፅቡቕ ነገር ክመፀና። ሕጂ ናብቲ ፖለቲካዊ ኩነታት ክሰግር ምዚ ናይዚ ገለገለ ሰባት ኣወንታዊ ኣተሓሳስባ ኣብ ዓድና ንክህልወና ዝገብሮ ዘለኹ እዩ። እስከ ካብቲ እዚ ናይ ቁጠባን ኩነታትን ሰጊርና ኣብ ዙርያና ዝግበር ዘሎ ኩነታት ንርአ። ብፍላይ ኣብ ኢትዮጵያ ብፖለቲካ ዓይኒ ኣንፃር ኣቢ ዝግበር ዘሎ ጉዕዞ ከቢድ እዩ። ሓደ በሉለይ በዚ። ለውጡ በእያንዳንዱ ጓዳ ውስጥ የፈታቸው ጉዳዮች በጣም በርካታ ናቸው። ወይም እኛ አልተናገርናቸውም ወይም እናንተ ማየት አልፈለጋችሁም። እናንተ ሲባል ድፍን ኢትዮጵያ ማለት ነው። እናንተ ብቻ አይደለም። ልማት አለ። ይሄ ልማት ደግሞ ዓለምን እያስደመመ ነው ያለው። ባካችሁ አይናችሁን ግለጡ። እንታይ እዩ ዝብል ዘሎ ጀዋርሲ? እንታይ ኢሉ? ኣቢ ኣሕመድ ኣብ ዝሓለፈሲ ኢትዮጵያውያን ኣኼባ ኣብ ዝገበሮ ናይ መምሃራን ይኹን ናይ ሓካይም ይኹን ናይ ገለ ኣብ ዝገብሮ ዝነበረ ኢትዮጵያውያን ኣቢ ኣሕመድ ኣብ ኢትዮጵያ እኮ ፍሉይ ምዕባለ እዩ ዝግበር ዘሎ፣ ብ6 ፐርሰንት ብ7 ፐርሰንት ንዓቢ ኣለና እናበሉ ይዛረብዎ ኢሉ። ህዝቢ ከ እንታይ ይብሎ ኣሎ? ሚስተር ብልጭልጭ and ነዊሕ ዘረባ ይብልዎ ኣሎ። The people, life has become too expensive. We cannot afford to buy bread for our children. እቲ ህዝቢ ህይወት ኣበና ከቢርና ንደቅና መግቢ ምግዛእ ተሸጊርና ኣለና ይብልዎ ኣለዉ ኢሉ። ንሱ ከ እንታይ ይብሎም ኣሎ? Ethiopia is growing in a way that amazes the world. Open your eyes and see. ኢትዮጵያ ኣመና እያ ትምዕብል ዘላ፣ ዓይንኹም ክፈትዎ እሞ ረኣዩ፣ ዓለም ምሉእ ብኣና እያ ትግረም ዘላ ኢሎሞ። እቶም ህዝቢ ከ if our natural eyes have a problem, let's try with this special glasses ኢሎሞ። ንሕና ንርእዮ ዘለና ህይወትና ከቢድና ኣሎ። ዓይንና ክፈቱ፣ ዓይንኹም ክፈቱ ክትርእዩ እንተኢልካና ግን ፍሉይ ዳቢስታ ሃበና እምበር ንሕና ንርእዮ ዘለና መናብሮ ህይወት ከቢድ እዩ ዘሎ። እዚ ከዓ ብኩሉ መንገዲ እዩ ዝነብር ዘሎ። ብሕክምና እንተሪኢኻ ኣቢ ነቶም ሓካይም ደሞዝ ክንውስኽ ኢና ገለ ክንገብር ኢና ኢሉ ከሽክዖም ይፈቲኑ። ግን ኣብ ኣምሓራ ዝነበረ ሓደ ዓቢ ናይ ሕክምና ሓላፊ ምስቲ ናይ ኣክቲቪዝም ዝተሓሓዝ ተኣሲሩ ከም ዘሎ እዩ ዝንገር ዘሎ። ብዙሓት ፖለቲከኛታት እዞም ናይ ሓካይም ኣክቲቪስት ዝነበሩ ወይ እውን ደሞዝ ይወሰኸልና ኢሎም ዝሓቱ ዝነበሩ ይእሰሩ ከም ዘለዉ እዚ ናይ ኢትዮጵያ ጋዜጣ ኢትዮጵያ ስታንዳርድ ዝበሃል፣ ኣዲስ ስታንዳርድ ዝበሃል ገሊፁ። ዶክተር ዳንኤል ፍንታነህ፣ senior leader in Ethiopian health professionals movement, detained in ባህር ዳር። እዚ ሕጂ ኣብ ኦሮሞ ተኣሲሮም ትሰምዕ፣ ኣብ ሲዳማ ገለ ተኣሲሮም፣ ኣብ ኣምሓራ ተኣሲሮም፣ ኣብ ገለ ተኣሲሮም፣ ኣዲስ ኣበባ ተኣሲሮም። እንታይ ማለት እዩ? እቲ ቃልሲ ናይዞም ደኳትር እናቐፀለ ይኸይድ ከም ዘሎን ኣብይ ኣሕመድ ድማ ሓደ ካብቲ ዝዓበየ ብድሆ ዘለዎ ነዞም ሰባት እዚኣቶም፣ ጀዋር መሓመድ ድማ ነዚ ኣክቲቪዝም ቤላ ገይሩ እዩ ዘንበድብዶ ዘሎ። ምክንያቱ እዚ ኩነታት እዚ ነታ ሃገር ካብ ሱሩ፣ ንኣቢ ካብ ሱሩ ክብንቅሶ ዝኽእል እንተሎ ወይ እውን ዝለዓለ ፀቕጢ ክገብረሉ ዝኽእል ናይ ኦሮሞ ቃልሲ፣ ናይ ፋኖ ቃልሲ ንበይኑ ጥራይ ዘይኮነ፣ ናይ ሓካይም፣ ናይ መምህራን፣ ናይ ሰራሕተኛ ቤት ፅሕፈት መናብሮ ከፊእዎም ስለ ዘሎ ናይዚ ህዝቢ ምልዕዓል ንኩሉ እቲ ሃገር የሕቢሩ ንኣቢ ኣሕመድ ሽግር ክፈጥረሉ ዝኽእል እዩ። ኣቢ ኣሕመድ ንጀዋር ብፍሉይ ከም ዝፈርሆ ድማ ክትግንዘቡ ኣለኩም። ሓንቲ ሕቶ ለንቀነ፣ ቅድሚ ሕጂ ንጀዋር ፈተነ ቅትለት ገይሩሉ ከም ዝነበረ ሓደ ምስጢራዊ ሓበሬታ ወፂኡ ኣሎ። ነዚ እስከ ስምዑለይ፣ ኣብዚ ናይ ብሓቂ ዘገርም እዩ። ግድያ ሙከራን ስላነሳው እዛ ላይ ትንሽ ጣል ላድርግና ላቁም። የጀዋር ግድያ ሙከራ ሲደረግ እኔ ካቢኔ አባል ነበርኩኝ፣ የኦሮሚያ ካቢኔ አባል ነበርኩኝ። በዛን ጊዜ ጀዋርን ለመግደል ሙከራ ተደርጓል። ይሄ ሀቅ ነው፣ ምንም ውሸት የለበትም። እኔ ካቢኔ ውስጥ ነበርኩ። ለደመላሽ ገብረ ሚካኤል በዛን ጊዜ የደህንነት ኃላፊ ነው፣ የኢትዮጵያ ደህንነት ኃላፊ ነው። ደውዬ ደሜ ሰላም ብዬ ጠየቅኩት። ሰላም፣ ምንድን ነው ጀዋር ያጠፋ ብዬ ጠየቅኩት። ከዛ ምን ይለኛል፣ ሁለት መንግስት አንድ ሀገር ውስጥ መኖር አይችልም። ጀዋር መሓመድ ቅድሚ ሕጂ ኣብ ፖለቲካ ናይ ኦሮሞ ዓብዪ ቦታ ዝነበሮን ኣቢ ናብ ስልጣን ንኽመፅእ በቲ ናይ ቄሮ ምንቅስቃስ ዓቢ ተራ ዝተፃወተ ምዃኑ ዝንገረሉ እዩ። ኣቢ ኣሕመድ ግን ነታ ስልጣን ቤላ ገይሩ ምስ ሓዛ ንጀዋር መጀመርያ ንህዝቢ ኣምሓራ ኣብ ጎኑ ሒዙ ናይ ኦሮሞ ኣጀንዳ ዘለዎ እምበር ናይ ኢትዮጵያ ኣጀንዳ የብሉን ብምባል ኣነፂሉ ህዝቢ ኣምሓራን ኢሊት ኣምሓራን ኣብ ጎኑ ገይሩ ፈተነ ቅትለት ከም ዝገበረሉን ድሒሩ ድማ ናብ እስር ቤት ኣእትዩ ኣዳኺሙ ካብቲ ሃገር ከም ዝስደድ ከም ዝገበሮን ሕጂ ድማ ኣብ ደገ ኮይኑ ንሱ ዘዝበላ ጀዋር ዘዝበላ ኢንተርቪው ሰሰሚዑ ኣብ ፓርላማ ድዩ ኣብ ካልእ ንዑ ክምለስ ዝውዕል ዘሎ እዩ። ምክንያቱ ንጀዋር ፅቡቅ ገይሩ እዩ ዝፈልጦ። ጀዋር እውን ነዚኣ ሓንቲ ኣገዳሲ መልሲ ይብሎ። እቲ ፈተነ ቅትለት ብኸመይ ከም ዝተኻየደ ድማ እዚ ሰብ እዚ ናይ ክልል ኦሮሚያ ካቢነ ዝነበረ እዩ እዚ ሰብ እዚ። ስለዚ እንታይ እዩ ዝብል ዘሎ? ንጀዋር መሓመድ ክቐትልዎ ፈቲኖም ከም ዝነበሩ ሽዑ ገለ ካብቶም ናይ ሴኩሪቲ ናይ ኦሮሞ ዝነበሩ ንዖም ሓቲተ እንታይ ኣጋጢሙ እዚ ጀዋር እንታይ በዲሉ ኢለ ምስ ሓተትክዎም ኣብ ሓንቲ ሃገር ክልተ መንግስቲ ክህሉ ይክእልን ኢሎሞ። ብኻልእ ኣዘራርባ ኣብን ጀዋርን ብሓደ ኣብ ኢትዮጵያ ክህልዉ ይክእሉን እዮም። ብፍላይ ኣብ ኦሮሞ ማለት እዩ። ጀዋር ስልጣን ከይሓዘ ኦፊስ ከይሓዘ ነቲ መንእሰይ ኣብ ጎኑ ሒዙ ዘሎ እንድሕር ኮይኑ ኣቢ ኣሕመድ ድማ ኩርሲ ሒዙ ዘሎ እንተኮይኑ ክልተ ሓለፍቲ ኣብ ሓደ ሃገር ክቕመጡ ይክእሉን እዮም። ክልተ መንግስቲ ክህሉ ይክእልን እዩ። ስለዚ ጀዋር ክጠፍእ ክኽእል ኣለዎ ዝብል ውሳነ ከም ዝተወሰነ እዩ ዝገልጽ ዘሎ። እዚ ዓይነት ሬቨሌሽንስ ንኣቢ ኣሕመድ ኣብ ኣምሓራ ዘለዎ ጸገም ኣብ ኦሮሞ ዘለዎ ጸገም እናበኣሰ ንክኸይድ ደቂ ተወለድቲ ናይ ኦሮሞ ታየ ድዩ እዚ ድዩ ካልኦት ድዮም ጀዋር ድዩ ብኩሉ ነገር የንበድብድዎ ስለ ዘለዉ ናይ ኣቢ ዓቕሊ ጽበት ካብ ዜሮ ዝብገስ ከም ዘይኮነን ዋላ ንሚድያ ናቱ ኣኪቡ ዋዕላ ገይሩ ነዚኦም ንምምካት ሓግዙን እንተበሎም ውፅኢት ከምፅኣሉ ግን ኣይከኣለን ኣሎ። ይለይልን አለ። አዎ፣ ሁለት መንግስት አንድ ሀገር ውስጥ አይቻልም፣ ይለያል አለ። ከዛ በንጋቱ የኦዲፒ ጽህፈት ቤት ሰበሰበን። አወሉ ነው የሰበሰበን፣ አወሉ አብዲ። ከዛ ዶክመንቱ ተዘጋጅቶ ወደ ታች ወደ ዞኖች ተልከን እናወያያለን። ታችኛው እርከን ላይ ያሉ መዋቅር እኔ አላውቅም ምንድን ነው። ብሓፈሻ ከም ንሪኦ ዘለና እቲ ናይ ኢትዮጵያ ጉዳይ ናይ ኣቢ ኣሕመድ ጉዳይ ናይ ግዜ ሕቶ ደኣ እምበር ባዕሉ ተፈራኺሱ ክእለ ዝኽእል እዩ። እዚ ዘለዎ ብድሆ ኣቢ ነዚ ክሰግር እንድሕር ክኢሉ፣ ነዚ ኣብ ውሽጢ ኢትዮጵያ ዘለዎ ብድሆታት ክሰግር ተኽኢሉ ተኣምር ጥራይ ክኸውን ዝኽእል እየ በሃላይ ኣነ። ምክንያቱ ናይ ሓደ ግንባር፣ ናይ ሓደ ህዝቢ፣ ናይ ሓደ ወገን ቃልሲ ምስ ካልኦት ተሻሪኽካ ክትከዶ ትኽእል ኢኻ። ኣቢ ኣሕመድ ግን ኩላታ ኢትዮጵያ ኣብ ዝተፈላለየ ኩነታት ተጠቂምላ እዩ። ስለዚ ዘይተጠቀመሎም ተሪፍዎ ዘሎ ንክልል ሶማል ናብ ሶማልያ ንምውጋእ ክጥቀመሎም ሓሲቡ ነይሩ። ኣጋጣሚ እቲ ኲናት ፈሺልዎ። ዓፋር ጥራይ ተሪፋቶ ዘላ ንዓፋር ክጥቀም እዩ ዝፍትን ዘሎ ሕጂ። ብኻልእ ኣዘራርባ ንተጋሩ ቤላ ገይሩ ኣዳኺሞም ይቕፅል ኣሎ። ንኣምሓራ ተጠቒሙ ቤላ ገይሩ ተጠቒሙ ንመራሕቶምን ነቲ ህዝብን ሎሚ ይጭፍጭፍ ኣሎ። ብኦሮሞ ድማ መጀመርያ ኣብ ዝባኖም ሓኺሩ መፅዩ መጀመርያ ንዖም ከዳኽም ፈቲኑ ክሳብ ሕጂ ድማ ይቕፅሎ ኣሎ። ስለዚ ናይ ኣቢ ኣሕመድ ሽግር መወዳእታ የብሉን። እቲ ንሱ ዝበደሎም ሓይልታት ድማ ቀፃሊ ይመፁ ኣለዉ። ጀዋር ሕጂ እንታይ እቲ ዕላማኻ ኢሎም ሓቲቶም ኣብዚ ስምዑ። እንጠብቅ። አንተ አክቲቪስት ብቻ ሆነ ነው የምቀጥለው? አንድ ላይ አያይዘውና አክቲቪስት ሆነ ነው የምቀጥለው በዚህ መልኩ? አሁን በቃ አክቲቪስትን የሆኑት መሬት ላይ ምንም የሚያመጡት ለውጥ የለም። በየጊዜው የሚሞክሩትንም እኛ መሬት ላይ ህዝቡን ይዘናል፣ እናከሽፋለን። ስለዚህ don't take them seriously፣ አክቲቪስት ናቸው። ስለዚህ አዲስ የሚመጣ ለውጥ ነገርም አይኖርም የሚል ነገር አለ። አንተም ትሰማለህ። አንተስ እስከ መቼ ድረስ ነው አክቲቪስት ሆነ የምቀጥለው? ምንድን ነው አንተ ምን እንጠብቅ? ምን ስትራቴጂ አለ የሚል ነው የመጨረሻ። ኣቢ ንጀዋር ብዙሕ ግዜ ኣቢ ኣሕመድ ክዛረብ ከሎ እዚኦም ደገ ዘለዉ ኢምፖርትድ ኢንዲቪጁዋልስ እናበለ ሓንሳብ ገለ ወላ ሓንቲ ክገብሩ ይክእሉን እዮም። ኣክቲቪስትስ እዮም፣ ኣብ ሚድያ ኮይኖም ኮለል ክብሉ እዮም። ንሕና ህዝብን መሬትን ብረትን ባንክን ሒዝና ስለ ዘለና ከምፅዎ ዝኽእሉ የለን። ስለዚ ንስኻ ከምቲ ንሱ ዝብለካ ዘሎ ኣብ ደገ ኮይንካ ብዘረባ ከም ኣክቲቪስት ኮይንካ ጥራይ ዲኻ ክትቅፅል ትኽእል ወይስ እንታይ ክንፅበ ንኽእል? ካብኡ እንታይ ስትራተጂ፣ እንታይ መደብ ኣለካ ንዝብል ሕቶ ክምልስ ከሎ እስከ ንስምዓዮ። ጥያቄ እንደው የቅድሙንም አያይዘው። ሲሪየስ አትውሰዷቸው። እሱ ለምን ሲሪየስ ወሰደን? ሲሪየስ ወስዶ ስለኛ ፔሮል፣ ስለኛ ሀቢት፣ ወይ በዝግ ስብሰባዎች ስለኛ የአመጋገብ ስልት ያላወራው ነገር የለም። Why did he take us serious? Because we know each other. ማ የምን ካፓቢሊቲ እንዳለው he knows, we know each other. ንጀዋር ካ ቁሩብ ርእሲ ኣላቶ እኒኣ ምስ ናይ ኣባ ወዳዲርካ እንታይ ዝብል ዘሎ? ስለምንታይ ብዛዕባ መግበይን ኣካይዳይን ክዳነይን ዝዘረባይን ኩሉ ነገር ክዛረብ ዝውዕል መዓልታዊ ኢልዎ። ስለምንታይ ሲሪየስ ገይሩ ኩነታተይ ቀፃሊ ብኣሽሙር እናገበረ ክዛረብ ዝፍትን ኢልዎ። ፅቡቅ ገይሩ ስለ ዝፈልጠኒ ኢልዎ። ክልቴና ንፋለጥ ኢና፣ ዓቕምናን ዘለና ፅልዋን ዘለና ተቐባልነትን ፅቡቅ ጌርና ንፋለጥ ኢና ኢልዎ። ብማዕዶ ማዕዶ ብኣሽሙር ብገለ ገይሩ ዘዛርቦ ዘሎ እንታይ ክመፁ ከም ዝኽእል ስለ ዝፈሪ ዘሎ እዩ። And there is a good point on ኣብዚኣ ዝብላ ዘሎ። ኩሉ ግዜ ኣብይ ኣሕመድ ዳርጋ ንጀዋር ከም ዝምልስ ዘሎ ኣምሲሉ እዩ ዝዛረብ። ዓቢ ስግኣት ከም ዘለዎ ካብዚ ሰብ እዚ ይፈርህ እዩ። ምክንያቱ ናብ ስልጣን ምምፅኡ ዓቢ ታራ ዝነበሮ ሰብ እዩ። ነቲ ህዝቢ ናይ ኦሮሞን ነቲ ቄሮን ብሶሻል ሚድያ መንግስቲ ኣብ ምቕያር ዓቢ ተመክሮ ዘለዎ ሰብ እንተሎ ጀዋር እዩ። ሕጂ ድማ ቤላ ገይሩ ይጥቀመላ ኣሎ እታ ኩነታት። ቤላ ገይሩ እዩ ንኣቢ ኤክስፖዝ ኣብ መዓልቲ ክንደይ ግዜ ፖስት ዝገብር። ካብ ኢትዮጵያ እዩ ድማ ዝመፅኦ። ጉድን ጎዳጉድን መፂኦም ነዚኣ ፖስት ግበራ፣ ከምዚ ገይርና፣ ሓካይም ከምዚ ኮይና፣ ከምዚ ኮይና፣ ህዝቢ ከምዚ ኮይና፣ ናይ ነዳዲ ተሳኢኑ እናበለ ንዕኡ ብሎክ ንክገብሮ ነዚ ሰብ እዚ ንክዓፅዎ ኩሉ እዩ ዝፍትን። ግን it's very difficult for him ንኣብይ ኣሕመድ እውን። ስለዚ ቀሊል ነገር ከም ዘይኮነ እዩ ዝነግር ዘሎ። ጀዋር ድማ ዓጢቑ ኣሎ ከም ዘሎ። እሱን እንትኑ መግባት አያስፈልግም። ለውጥ አያመጡም። እናሲዝ ብያለሁ እኮ፣ እንወራረድ እና እናሲዝ፣ እናሲዝ። 50 ፐርሰንቱን ኢኮኖሚ ያደርገዋል፣ 30 ፐርሰንቱን እሱ ይሰራዋል፣ 20 ፐርሰንቱን ኃላፊነታችን ነች፣ ለቅመን እናስረክባለን፣ እንሰራለን። 20 ፐርሰንቱ ላይ እየሰራችሁ ነው ወይ ነው ጥያቄው። እሱ በሚገባ። ሎክ፣ በአዲስ መልኩ ወደ ስራ ከተመለስን ወዲህ ዲስኮርሱን ተመልከተው። ብሓፈሻ እቲ ፖለቲካ እታ ቻርት ትሪእዋ ዘለኹም ይኹን ቃልሲ ናይ ኣብይ ኣሕመድ እንታይ እዩ ዝኸውን ዘሎ፣ ብኸመይ ኢኻ ንኣቢ ከተውድቖ ትኽእል ዝብል ስትራተጂ ናቱ 50 ፐርሰንት ዳቦ ቁጠባ እዩ። ንኢትዮጵያ ንኣቢ ዘውርዶ ካብ ስልጣኑ ናይ ቁጠባዊ ቅልውላው ኣብታ ሃገር ዘሎ እዩ። ሕቶ ናይ መግቢ፣ ሕቶ ናይ ባኒ፣ ነፍሲ ወከፍ ኢትዮጵያዊ ትትንክፍ ኣርእስቲ ድማ እያ እሳ። ስለዚ ጀዋር ስትራተጂ ናቱ እዩ ዝነግረካ ዘሎ። 50 ሚእታዊት ህዝቢ ኢትዮጵያ ፖለቲካዊ ለውጢ ዘይኮንካ ትነግሮ፣ ሽግሩ ኢኻ ትነግሮ፣ ካበይ ከም ዝመፅእ ዘሎ። ናይ ቁጠባ፣ ናይ መግቢ፣ ናይ መጓዓዝያ፣ ናይ ገዛ ክራይ ሽግር ኣጋጢሞ ስለ ዘሎ ንዓይ ኢኻ ትጥቀም ኢሉ። 30 ፐርሰንት ኸ ኣቢ ባዕሉ ሓሶት ናይ ኣቢ ኤክስፖዝ ምግባር፣ ፍሽለት ናይ ኣቢ ኤክስፖዝ ምግባር፣ ተንኮል ናይ ኣቢ ኤክስፖዝ ምግባር፣ 20 ፐርሰንት ጥራይ ቃልሲ ዘድልየካ ኢሉ። ስለዚ this strategy is working really, really well. ኣብ ልዕሊ እዚ እቲ ዘሎ ኩነታቱ ድማ ረኣዩ። ብኻልእ ወገን እዚ ናይ ኣምሓራ ክኸውን ከሎ፣ ናይ ኦሮሞ ናይ ኣቢ ክርፅ ናይ ጀዋር ክንሰምዕ ጸኒሕና። እዚ ኸዓ ፋኖ ኸዓ ረኣይዎ ንመዓልታዊ ሰራዊት ኣመሪቑ፣ ዋላ ኣቃውማ ናይ ሰራዊቱ ናይቲ መንእሰያቱ እናሓየለ ይመጽእ ኣሎ። ኣቢ ነዚ ኩነታት እዚ፣ ነዚ ሞራል እዚ፣ ነዚ ቃልሲ ለሚዱ ዘሎ፣ ተዓጢቑ ተበጊሱ ዘሎ ንኽትመልሶ ኣዝዩ ከቢድ ይኸውን። ስለዚ ኣብይ ኣሕመድ is facing a big, big, big problem ኣብ ውሽጢ ኢትዮጵያ። ስለዚ ናብ ኤርትራ ዝገብሮ ዘሎ ህድማ ንቕድሚት ይብሎ ፕሬዚደንት ኢሳያስ፣ ህድማ ንቕድሚት እዩ። ነዚ ጸገም እዚ ኮንፍሮንት ንምግባር ወይ እውን ካብዚ ንምውፃእ ናብ ኤርትራ ገጽካ ኢኻ ዕንኪላሎ ክትፍትን ዘለካ። እዚ ቪድዮታት እዚ ብብዝሒ ኤርትራውያን እውን ፖስት ይገብርዎ እዮም። ብጣዕሚ ኢኻ ዘቆጥዖም ዘሎ። ተስፋ ኒውስ፣ TN ኒውስ ዝገበሮ ኸዓ፣ Resistance in Amhara region continues to grow. If they have reached this far in under 2 years without external support, their strength will only increase as they overcome internal divisions and expand alliance with other forces opposing the Abiy's regime. ስለዚ እንታይ ማለት እዩ? ኣብ 2 ዓመት ከምዚ ዓይነት ዕቤትን ብቕዓትን ክገብሩ እንተኽኢሎም፣ ብዘይ ናይ ዝኾነ ይኹን ናይ ደገ ሓገዝ፣ ብዘይ ፍሉይ ነገር ደገፍ ምርካብ፣ ተሪፍዎም ዘሎ ኣብ መንጎም ዘሎ ብድሆታት እናፈትሑ፣ ዘለዎም ዓቕሚ፣ ዘለዎም ስልጠና፣ ዝኹሉ ኣፅዋር ካበይ መፅዩ? መን እዩ ኣዕጢቕዎም? ኣብይ ኣሕመድ እዩ ኣዕጢቕዎም። ብኸመይ? ማሪኾም ንሰራዊት እዮም ዓጢቖም። መሊሶም ድማ እናሓየሉ ይመፁ ኣለዉ። ስለዚ ናይ ኣብይ ኣሕመድ ኩነታትን ሲቹዌሽንን ካብ መዓልቲ ናብ መዓልቲ እናገደደ ዝኸይድ ዘሎ ኢና ንርኢ ዘለና። ኣብይ ኣሕመድ ግን በቲ ሓደ ድማ ናብ ትግራይ ድማ ለንቀነ ዝገብርዎ ዘሎ ንተጋሩ ከዓ ኩሉ ግዜ በትረይ ሃቡኒ፣ ንተጋሩ ኩሉ ሰብ ስለ ዝፀልኦም ናብ ተጋሩ ታርጌት ተገይርካ ድማ ብኢትዮጵያውያን ትፍቶ ኢኻ ዝብል ኣጀንዳ ኣለዎም እቶም ካድረታት ናቱ። ነዚ ሼር ክገብሩ ሪአ ኣለኹ። ባል ሰው መደባችሁ አባልቶን አከፋፍሎ ወጣ። ሳውዝ ሱዳን ስንሄድ አሁን እኮ የምንባላበት ነገር በሙሉ የእናንተ ውጤት ነው። በኢጋድ ውስጥ ስዩም መስፍን የሚባል ሰው መደባችሁ አባልቶን አከፋፍሎ ወጣ። ልንታረቅ አልቻልንም። እናንተ እኮ ጎረቤት በሙሉ እናንተ እኮ ብሎ የሚጠላት ሀገር ነበረች ኢትዮጵያ። የተከበረው ምክር ቤት ማወቅ አለበት ይሄን። ይሄ እዚህ ያየነው መከፋፈልና ማጣላት ውጭም ነበረ። በጎሳም በምንም በምን መከፋፈል ስለነበረ ከፍተኛ ጥላቻ ነበራቸው እኛ ላይ። ኣብይ ኣሕመድ እቲ ቀደም ቅድሚ 6 ዓመት ቅድሚ 7 ዓመት ኩሉ እቲ ኣብ ኢትዮጵያ ዘሎ ፀገም ናብ ህወሓት ንክድርብዮ ፀገም ኣይነበሮን። ተረዲኹም ኣለኹም? ብሰንኪ እቲ ናይ ስዩም መስፍን ሚኒስትሪ ጉዳያት ወፃኢ ከሎ ዝገብሮ ዝነበረ ተንኮልን ሽርሕን ኣብ ደቡብ ሱዳን ሽግር ናትና ሽግር ናቶም ካብ ኢትዮጵያ ከም ዝምንጩ፣ ኣብ ኢጋድ ሽግር ካብ ኢትዮጵያ ከም ዝምንጩ፣ ኣብ ሶማልያ ሽግር ካብ ኢትዮጵያ፣ ሱዳን ከምኡ፣ ኤርትራ ከምኡ፣ ኩሎም ሽግር ናቶም ካብ ኢትዮጵያን ካብቲ መርሕነት ናይ ኢህወደግን ናይ ህወሓትን ከም ዝብገስ ገይሩ እዩ ዝሸጦ ነይሩ። This excuse is over። እዛ ፅንፅዋይ እዚኣ መይታ እያ። ሕጂ 7 ዓመት ኣብ ስልጣን ጌርካ ኣለኻ። ሕጂ ዘሎ ሕምስምስ ምስ ተጋሩ ዘተሓዝ የብሉን። This is alone your problem። ናትካ ናይ በይንኻ ፀገም ምዃኑ ኮንፍሮንት ግበሮ፣ መክቶ ዝብል ፀገም እዩ መፂዎ ዘሎ። ስለዚ እቲ ራዕዲ ሕጂ ኩላ እዛ ፀገም መህደሚቱ ዝነበረት ስለ ዝጠፍአት ሕጂ ናበይ ኢኻ ክትሃድም? በማና ይኸው ኢትዮጵያ መንግስት ግን ደብዳቤ ጽፏል። ከወያኔ ጋር እየተመሳጠራችሁ በወልቃይት በኩል እንምጣ በአፋር በኩል ይምጣ እያላችሁ መንገድ እየመረጣችሁ ነው አሉ። ወልቃይት ይሄ ነው፣ ቀኝ ነው፣ ቀኜ ሊከዳሽ ክንዴ ይክዳሽ የሚባለው ነገር ለዛ ነው ብለህ አስበው። አፋርም ግራ ነው። የቱ ነው ግራና ቀኙ? ጠፋብኝ እኮ። አይ ግድ የለም ወልቃይት ግራ ነው በለው። ይሄ አፋር ደግሞ ቀኝ ነው በለው። ለእኔ ለራሴ፣ ለእናንተ ደግሞ ቀይራችሁት። በግራ እግሬ ልምታሽ በቀኝ እግሬ ልምታሽ እያለ ነው ወያኔ ያለው። ማን ነው? ሻዕቢያ ከወያኔ ጋር ሆኖ። አፋር ግን ከታች ያለች ነገር ናት። ሕጂ እቲ ቀደም ታህዲድ ንኤርትራ ቤኒና ከነኣቱ፣ ቤኒና ክንሃርማ፣ ቤኒና ክንወራ ዝነበረ ሓሶት ተቐይሩ ሎሚ ቤኒ ክመፀና ሻዕቢያ እያ ኮይናትላ። ምስ ወያነ ተመሻጢሩ ኢኻ እዩ ዝበሃል ዘሎ። ወያነ ክመፅእ ከም ዝኽእልን ክፍንቅላ ከም ዝኽእልን ስለ ዝፈርሁ ዘለዉ ሻዕቢያ ብወያነ ተሓቢኡ ክመፀና እዮም ዝብሉ ዘለዉ። ክሕባእ ከም ዝኽእል ከዓ ይፈልጡ እዮም። ክልቲኦም ሓደ እዮም። እቶም ህዝቢ ተመሳሳልነት ኣለዎም። ቋንቋ ናቶምን ኣሚን ተጋሩን ሰራዊት ናይ ኤርትራን ሰራዊት ናይ ትግራይን እንተሓዊስካዮም መን እዩ ክፈልዮም ዝኽእል? በይን ኢኻ ክትፈልዮም ትኽእል። ተረዲኹም ኣለኹም? ስለዚ እዚታት ኣብ ሓንጎሎም ዓቢ ቦታ ዘለዎ እዩ። ዓቢ ቦታ። ኣቢ ነዚኣ ገይም እዚኣ ካብ መጀመርያ ጀሚርዋ ነይሩ፣ ከስምዓኩም እየ። ብሓፈሻ እዚኣ ንሪኣ ዘለና ንሳቶም ራዕዲ እቲ ናብ ኤርትራ ህዝቢ ኤርትራን ሞራል ናይ ህዝቢ ኤርትራ፣ ሞራል ናይ ሰራዊት ናይ ኤርትራ፣ ሞራል ናይቲ ገለመለ ክሃርሙ ዝሓሰብዎ ከመይ ኢሎም ራዕዲ ኣትይዎም ኣብ ቅልውላው ኣትዮም ከም ዘሎ ኢና ንርኢ ዘለና። ናብ ህወሓት ገጽና ንስገር። ኣብ ቅድሚ እቲ ናብ ካልእ ናይ ጽምዶ ናይ ገለን ምእታውና። መሰረት ስምምዕ ፕሪቶርያ መንግስቲ ኢትዮጵያ ጸላኢ ኣይኮነን። ጸላኢ ዝብል ቃል ክንጥቀም ከለና እውን ሓደ ቅድሚ ስምምዕ ፕሪቶርያ ንዝነበረ ኩነታት እዩ። ካልኣይ ከዓ ኣብ ስምምዕ ፕሪቶርያ ዘይኣተዩ ሕዚ እውን ኣብ ዝተፈላለዩ ከባብታት ኣብ ልዕሊ ህዝብና ከቢድ ግፍዒ፣ ፅንተት ዝቕፅሉ ዘለዉ ሓይልታት ኣለዉ። ስለዚ እዚ ንመንግስቲ ኢትዮጵያ ዝምልከት ዘይኮነስ ነቶም ኣብ ልዕሊ ህዝብና ሕዚ እውን ከቢድ ግፍዒ ዝፍፅሙ ዘለዉ ኣካላት እዩ። ሽም ፀላኢ ምባል ነቶም ከቢድ ግፍዒ ጆኖሳይድ ዝፍፅሙ ዘለዉ፣ ሕዚ እውን ህዝብና ዘሳቕዩ ዘለዉ ኣካላት ብተግባር እናገለፅዎ፣ ብተግባር እናኸድዎ እናሃለዉ ንሕና ነቲ ቃል ክንስከፎ ኣይንኽእልን። ስለዚ እዚ ንመንግስቲ ኢትዮጵያ ኣይኮነን። መንግስቲ ኢትዮጵያ ንስምምዕ ፕሪቶርያ ኣኽቢሩ ንህዝብና ህልውናን ድሕንነትን ብዘረጋግፅ መንገዲ ክሳዕ ዝፈፀመ ክሳብ ሕዚ ፀላኢ ኣይኮነን ማለት እዩ። ተግባር እናኸድዎ እናሃለዉ ንሕና ነቲ ቃል ክንስከፎ ኣይንኽእልን። ስለዚ እዚ ንመንግስቲ ኢትዮጵያ ኣይኮነን። መንግስቲ ብሓፈሻ እዛ ዘረባ ናይ ኣማኑኤል ኣሰፋ ኤግዛክትሊ ንመን ትገልጽ እያ? ንመን እዩ ከራጉድ ደልዩ ኣብዚ እዋን እዚ? መን እዩ ዝገብሮ ዘሎ? ንመንግስቲ ኤርትራ፣ ንመንግስቲ ኢትዮጵያ ከም ጸላኢ ደየቐምጥ ተኾይኑ ንመን እዩ ክኸውን ዝኽእል ንዝብል ብተግባር ክንርኢ ከለና ነዚ ክኸውን ዝኽእል ብንሄድ በየትኛውም ማስረጃ ብንሄድ ወልቃይት ጠገዴ ተብሎ እነሱ ምዕራብ ትግራይ ነው የሚሉት። እኛ በመጀመሪያ እንኳን እዛ ያለው የተፈናቀለ የሚባል ሰው የእኛ ማንነት ማክበር አለበት። አማራነታችን አክብሮ የሚመጣ ትግራዋይ ካለ እንቀበለዋለን። በየትኛውም ጉዳይ ብንሄድ በየትኛውም ብሓፈሻ ህዝቢ ናይ ፖለቲከኛታት ናይ ትግራይ ኩሉ ግዜ ሕውስውስ ዝበለ ዘረባ እዮም ዝዛረቡ። እቲ መሰጅ ድማ ኩሉ ግዜ ስትራቴጂክ ኣምቢጉቲ ከም ዝኾነ በዚ ድማ ረኣዩ እንታይ ክገብሩ እንታይ ክጥቀሙ ይደልዩ ከም ዘለዉ። እቲ ዘመቻ ከቢድ እዩ ዘሎ፣ ብፍላይ በቲ እሊት ናይ ኣቢ ማለት እዩ። ፈጥራለን ብለው ጭራሽ ትግራይን ሊያጠፏት። ማሳነስ እኮ አይደለም። አሁን አሳንሰዋል። እነሱ ራሳቸው እንደሚሉት ያው ሌላው ሰው ፕሮፐር ትግራይ ነው አሁን ያለው ነው። እነሱ ግን እንደሚሉት ትናንት ከነበረን አንሰውናል። ሰፊሕ ዝኾነ መጥቃዕቲ ኣንጻር ህወሓት እዩ ተበጊሱ ዘሎ። ነቶም ጀነራላት ይኹን ፖለቲካውያን መራሕቲ ናቱ ከምኡ የለን፣ እዚኣቶም ንትግራይ ከጥፍዋ እዮም፣ ትግራይ ኣብ ሕማቕ ወዲቓ ኣላ ዝብል ብኩሉ መንገዲ ረእይዎ። እኮ ነው እኮ የክልሉ መሪ እኮ ነው ጀነራል ታደሰ እኮ። ምግቤ እኮ ልማታይን ነገር ነው እኮ እንደዚህ ብለው ተወርውሮ እኮ ስመጣ የነበሩ ስያዝ ነበረም ጀነራል ምግቤ ነው። ተይዟል እንደውም። ስለዚህ ጀነራል ምግቤ አንድ የክልል ፕሬዝዳንት ለመማታት መገልገል ማለት ምን ማለት ነው? ምግቤ እኮ ራሱን እንደ ትግልሉ መሪ አድርጎ ራሱን ወስደዋል ማለት እኮ ነው እኮ። እንደው በፈለግከው መንገድ ማለት ነው እኮ፣ በፈለግከው መንገድ። ትሪእዎ ኣለኹም እንታይ ይብል ኣሎ? እዛ ስእሊ ኣብ ታሕቲ ትሪእዋ ዘለኹም ጀነራል ምግበይን ታደሰ ወረደን ኣብ ሓደ ኣጋጣሚ ንባእሲ ከም ትመስል ገይሮም እዮም ሸር ገይሮማ ነይሮም። ብዛዕባኡ እዮም ዝዛረቡ ዘለዉ። እቲ ሓቂ ድማ ባዕሎም ተጋሩ ክዛረቡ ከለዉ ኣምፅኤልኩም ነይረ። እዚኣ ኣጋጣሚ ነቲ ንምግበይ ብካልእ ዝነበረ ንዓ ኣብዚ ቅድሚት ቅረብ ኢሎም ስለ ዘቕርብዎ ዘለዉ ስእሊ ዝተቐድሐ እምበር ናይ ባእሲ ምልክት ከም ዘይነበረ። ንሳቶም ግን ከመይ ገይሩ እዩ ንሓላፊኡ ናይ ክልል መራሒ ከምዚ ዝገብር ዘሎ? ጌም እኮ እዩ። ነዛ ጌም እዚኣ ግን ኣቐዲሞም እንታይ ገይሮም ነይሮም? ኣብዚ ስምዕዎ። ለንቀነ ሓንቲ ፍልይቲ ኢንተርቪው ተገይራ ነይራ ኣብ መንጎ ኣወልን ሓደ ፖለቲካዊ መራሒ ናይ ዓሲምባ ዝበሃል ፓርቲ ሓላፍን ዝተገበረት። እስከ እዚኣ ክልተ ነገር ክበኩም እያ ነዚ ኩነታት ፅቡቅ ገይሩ ክገልፀልና ዝኽእል። ኣብዚኣ ስምዕዋ፣ እዚኣ ስምዕዋ። ህዝቢ ሪኡ ጠንጢንዎ ዝኸደ ሰራዊት ኢትዮጵያ ሕዚ ተመሊሰ ናብ ዶባት ትግራይ ክኣቱ እየ ክብል ተሎ ታደሰ ወረደ እዚኣ ክፈቕደሉ የብሉን ኣብይ ኣሕመድ። እዚኣ ዓባይ ጌጋ እያ። ክሕደት ህዝቢ ትግራይ ኢልናዮ ኢና። ኣብ ዝሓለፈ ፅሒፈ እየ ኣነ። በቃ ንምንታይ ቅድሚ ህዚ ወፂኡ፣ ህዚ ከዓ ንምንታይ ክምለስ የብል፣ ክፍቀደሉ የብሉን። እኹል ሓይሊ ኣለና እዩ፣ TDF ኣለና እዩ። TDF ንህዝቢ ትግራይ ክሕሉ ይኽእል እዩ፣ ዶባት ክሕሉ ይኽእል እዩ። ሕዚ እውን ዝሕሉ ዘሎ እሱ እዩ። ብወገን ኤርትራ ከዓ ሰራዊት ኤርትራ ኣሎ። ሕዚ ከዓ ህዝቢ ንህዝቢ ርክብ ተጀሚሩ ስለ ዘሎ እቲ ህዝቢ ባዕሉ እውን ክሕልዎ እኮ እዩ ዶብ፣ ምንም ኣየድልየናን። ስለዚ ኣብ ከምዚ ዓይነት ኩነታት ግን ምስ ፀላኢ ወጊንካ ንህዝቢ ትግራይ ምኽሓድ ግን ንታሪክ ይቕረ ዘይበሃል እዩ ኢና ንብል ዘለና። ብርሃንካ ጸላም ፈሊ መንጣሪ ንዞባዊ ፍቕሪ ሰዓቦ ሃየ ንርክብ። ማሕበረሰብ ኣብኡ ክኣቱ እዩ፣ ስእሊ ነእቱ ኢና። ብሓፈሻ እዚ ትሪእዎ ዘለኹም እዚኣ ኢንተርቪው እዚኣ ሓደ ካብቲ ኣብይ ኣሕመድ ክጥቀመላ ዝፍትን ዘሎ ሓደገኛ ኩነታት ሰራዊት ናቱ እቲ ታደሰ ወረደ ኣፍቂዱሉ ኣብቲ ዶባት ከይዱ ሽግር ንክፈጥር ኣብ መንጎ እዚ ህዝቢ ሓንቲ ካብተን ዓበይቲ ኣጀንዳታት ናቱ ኮይና ዘላ እያ። እቲ ህዝቢ ግን ኣበይ ዝያዳ ፅቡቅ ከም ዝስምዖ ወይ እውን እንታይ ከም ዝደሊ ዝስምዖ። ሰለስተ ኢሮብን እኮሎ ግዛይን ሓንቲ ዓዲ ኢና። ፈላ ኣብልናን ብሓደ ኢና ዘሎና። መቃብርቲ ኢና፣ መራድእቲ ኢና፣ መማክርቲ ኢና፣ መሳተይቲ ኢና፣ መባልዕቲ ኢና። ብሓደ ዝጸንሐ ሰብ ኢና፣ ብሓደ እተወለድና ኢና፣ ብሓደ እተወሰብና ኢና፣ ተፈሊና ንነብር ነርና። እዚ ብዘርኣየና ንእግዚኣብሔር ተመስገን ንብሎ። ናይ እንጋል ተከፊቱ፣ ዓይጋ እውን መኪና ኣይትድይብን ነይራ እያ። ሕጂ ግን ትድይበልና ኣላ፣ ንግልገል ኣለና ማለት እዩ። እዙይ ብጣዕሚ ተስፋ ዝሂበካ። ረቲዐ ኣይደቀስካን፣ ተረቲዐ ኣይደቀስካን፣ ተሸንጊለ ሎሚ ደቂስካ ይበሃል ይብሉና ነይሮም ወለዲና። ዋ፣ ልዕሊ ዕርቅስ እንታይ ደለዎ? ልዕሊ ሰላም እንታይ ደለዎ? ንሕና ከዓ ህዝቢ ምስ ህዝቢ ባእሲ ኣይነበረናን፣ ባእሲ የብልናን። ብሓቂ ኣምላኽ ዝሰኣኖ ነገር ስለ ዘየለ፣ ካብዙይ ዝዓበየ ነገር እውን ከርእየና እዩ፣ ተስፋና እዩ። ቅዳሴና ናይ ሰላም ቅዳሴ እዩ። ጸሎትና ናይ ሰላም ጸሎት እዩ። ምህለላና ናይ ጸሎት ሰላም እዩ። ምእንትዙይ ኣምላኽ ዝሰኣኖ ነገር የብሉን። ብሓቂ ጥራሕ ህዝቢ ትግራይን ህዝቢ ኤርትራን ከይኮነ ከዓ ናይ ቤተ ክርስቲያንና ጸሎት ዓለምና መይዳ ሰላም ክትከውን ብሓቂ። እዚ መንገዲ ኣቤት፣ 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 ኣቤት። ኣቱም ሰባት፣ እዚ ዘረባ ናይዞም ዓበይቲ ይብፅሓልና ጥራይ በሉ። እዚ ሰላም እዚ ኣነ ናተይ ጸሎትን ትምኒትን ክቕፅል ኣለዎ፣ ክቕፅል ኣለዎ። እዚ ሰላም እዚ ንክቕፅል ድማ መንግስቲ ኤርትራ ብተግባር እንታይ ይሰርሕ ኣሎ? ነዚ ብተግባር ዝሰርሖ ዘሎ ኣብ ሚድያ ስለ ዘይገልፆ ዘሎ እየ ኣነ ቁሩብ ትለይ ዝሓርቕ እምበር፣ ብተግባር እኮ ብዙሕ ፅቡቅ ይሰርሕ ኣሎ። ስምዕዎም ግን ቁሩብ ትለይ ነዚኦም፣ እቲ ኩነታት ክሳዕ ክንደይ ኣገዳሲ ከም ዝኾነ። መጀመርያ ግን እዛ ናይ ኣወል ሓዳሽ ቪድዮ እንድያ፣ ፅምዶ፣ ኬድኩም ስምዕዋ። ኣብዚኣ ስምዕዎ እስከ እቲ መንግስቲ ኤርትራ ዝገብሮ ዘሎ። ከዓ ንምንታይ ክምለስ የብል፣ ክፍቀደሉ የብሉን። እኹል ሓይሊ ኣለና እዩ፣ TDF ኣለና እዩ። TDF ንህዝቢ ትግራይ ክሕሉ ይኽእል እዩ፣ ዶባት ክሕሉ ይኽእል እዩ። ሕዚ እውን ዝሕሉ ዘሎ እሱ እዩ። ብወገን ኤርትራ ከዓ ሰራዊት ኤርትራ ኣሎ። ሕዚ ከዓ ህዝቢ ንህዝቢ ርክብ ተጀሚሩ። እንታይ ክሓተካ ደልየ ዶሪ፣ ሕጂ እዚ ቃለ መሕትት ናተይን ናትካን ካብቲ ካልእ ቃለ መሕትት ፍልይ ክብል እዩ። ፍልይ ደብሎ እንታይ ይመስለካ ዶሪ ስጎዶም? ነዊሕ ተጓዓዝኩን ዝያዳ ንዓኻ ንምርካብ እዩ። ፍሉይ ድገብሮ ውድብ ዓሲምባ ከም ውድብ ሓደ ኣብ ህዝብታት ኢሮብ ተኣማኒ ዝኾነ ውድብ ምዃኑ ድሕረ ባይትኡ ኣለኒ። ንስኻ ድማ ኣብ መሪሕነቱ ስለ ዘለኻ ድማ ጽቡቕ፣ ኣብ መሬትካ ኢኻ ዘለኻ፣ ምስ ህዝብኻ፣ ንህዝብኻ ትፈልጦ ጽቡቕ ጌርካ ትፈልጦ ከባቢ እዩ እዚ ቦታ። ሰራዊት ኤርትራ ኣብዚ ሰለስተ ቦታታት፣ እዚኣ ጽርግያ እውን ኣላ ሓንቲ መስለኒ። ሰራዊት ኤርትራ ተንቀሳቒሱ ድብል ሓበሬታ ምስ ሃበ ስታሊን ገብረስላሴ፣ ገለ ሰባት ኣለዉ እንዲዮም ኣብቲ ማሕበራዊ መራኸቢ ኣሰይጠንቲ፣ ኣነ ንስኻን ንፈልጦም ማለት እዩ። ህዝቢ እውን እንዳለለዮም ከይዱ ደሎ። እንታይ ክገብርዎ ፈቲኖም መስለካ? ከሰይጥንዎ ደልዮም ነዚ ከይዲ ሰላም። ኖ ኣይወፀን ሰራዊት ኤርትራ ሓሶት እዩ ገለመለ ዝብል ነይሩ። ናይ ህዝቢ ምስክርነት ኣልዒልና እኳ እንተሃለና፣ ዝያዳ ግን ኣብ ቅድሚት ስለ ዘለኻ ብመሪሕነት ክትገልጸልና ከመይ እዩ? እንታይ ተዓዚብካ ኣለኻ? ወይ እንታይ እንታይ እዩ? ኣየናየን ቦታ እዩ ተኸፊቱ? ሰራዊት ኤርትራ ኣበይ እዩ ነይሩ? ናበይ እዩ ከልጊሱ? ጽቡቕ እሞ፣ ያው ኣነ እውን ኣመጻጽኣይ ካብ መቐለ ስለ ዝኾነ፣ ምናልባት ኣብ ኢሮብ ጥራሕ ከይኮነስ፣ እቲ ኣብ ካልኦት ከባብታት እውን ዝረእኽዎም ምዕባለታት ስለ ዘለዉ፣ ካብኡ ክብገስ እየ። ዓሲምባ ዲሞክራሲያዊ ፓርቲ እውን ንህዝቢ ኢሮብ ጥራሕ ከይኮነስ፣ ንህዝቢ ትግራይ እውን ስለ ዝቃለስ፣ ምናልባት መሰረቱ፣ ዋና በይዙ ኢሮብን ጉለመኻዳን ኣብዚ ከባቢ ኮይኑ፣ ግን ክልላዊ ውድብ እዩ፣ ንህዝቢ ትግራይ እዩ ዝቃለስ። ስለዚ እቲ ህዝቢ ትግራይ እውን ሕዚ ኣብ ከቢድ ናይ ህልውና ሓደጋ ስለ ዘሎ፣ ሓደ ካብቲ ሓደ እናፈለና ክንከነይ እንደልን። ስለዚ ኣጋጣሚ ካብ መቐለ ክመጽእ ተለኹ ብዛላምበሳ ገይረ እየ መጽየ። ኣብ ዛላምበሳ እንዳተወልደ መድህን ዝበሃል፣ ቅድሚ ሕዚ ሰራዊት ሻዕብያ ዝነበሮ ኬላ ተላዒሉ፣ እቲ ሰራዊት ሻዕብያ ድሕሪ ዛላምበሳ እታ ከተማ ብድሕሪኡ ከም ዝኾነ ብኣካል ኣብኡ ተረኸበ ኣረጋግጸ ኣለኹ። እቲ መንገዲ ብዋናነት ከዓ ኣብዚ ሕብረተሰብና እውን ባዕሉ ከም ዝገለጾ ንልዕሊ 4 ዓመታት ተዓጽዩ ዝነበረ ካብ ዛላምበሳ ሰበያ እንጋል ኢሮብ ዘእቱ ናብ ዋና ከተማ ደውሃን እታ ንሪኣ ዘለና ናብ ዓሊተና እውን ዘእቱ፣ ሕዚ ከዓ ዝረኸብናዮ ሓበሬታ ካብኡ ሓሊፉስ ናብ ዓይጋ እውን ተን መካይን ብኡ ገይረን ከም ዝኣተዋ፣ ካብ ዓይጋ ሓሊፈን ከዓ ወርዓትለ፣ ወርዓትለ ዝበሃል በዚ ብድሕሪና እዩ ዘሎ። ወርዓትለ እውን ኣትየን ከም ዘለዋ ኣረጋጊጽና ኣለና። እታ ኣመጻጽኣና እውን ብትኽክል እቲ ዝበሃል ዘሎ ኣብ ባይታ ሓቂ ድዩ ኣይኮነን ዝብል ኣብዚ ተረኺብና ንምርግጋጽ እዩ። እቲ መንገዲ ንብዙሕ ግዜ ተዓጽዩ ምስ ምንባሩ፣ መንገዲ ኣማራጺ ሰሚዑ ምላሽ ይህቡና ኣሎ። እቲ ምላሽ ብዝበለጸ እናተጠናኸረ ክኸይድ ኢና ንሰርሕ ዘለና። ስለዚ ኣብዚ ብኣካል ተረኺብና ተዓዚብና ኢና ኣብዚ ከባቢ። ከም ትሪእዎ ዘለኹም እቲ ሰራዊት ናይ ኤርትራ ምናልባት ዋላ እውን ልኡላዊ መሬት ናቱ ክኸውን ከም ብውዕል ኣልጀርስ ዝተዋህቦ መሬት እናኾነ ከሎ ንኩናትን ወረ ኩናትን ዕድል ክህብ ስለ ዘይደለየ ምስ ህዝቢ ትግራይ ዘሎ ሰላም ድማ ነቲ ህዝቢ ንህዝቢ ዘሎ ዕድላት ናብ ዝደንፍዐ ንምግባር ዘድሊ ስጉምቲ ይገብር ከም ዘሎ ጥራይ ዘይኮነስ ንህዝቢ ንምእማን ዝግበር ዘሎ ተበግሶ ነቲ ከባቢ ህዝቢ ልዑል ኣገዳስነት ዘለዎ እዩ። በዚኦም መንገዲ ጌርካ ነቲ ነገር ምቅላሑ ዝያዳ ግን ክስራሓሉ ዘለዎ ኢንተርናሽናል ኮሚኒቲ እውን ኤርትራ ዘድሊ ስጉምቲ ትወስድ ከም ዘላ ብእዋኑን ኣገዳስን ሓበሬታ ምሃብ ልዑል ኣገዳስነት ምሃለዎ ዝብል ሓሳብ ኣለኒ። ሕጂ ካብዚ ወፂና ኣብ ካልእ ፖለቲካዊ ኩነታት ዝበሃል ዘሎ ኩነታት እውን ክንሰግር ክንፍትን ኢና። ምክንያቱ እስከ ኣብዚ ሓንቲ ቪድዮ ሕልፍ ክብል ከለኹ ዝረኣኹዋ ከርእየኩም። እስከ ስምዑለይ እዚኣ። ሃገርካ ከዓ ዘፍረኻዮ ዜጋኻ ገገዲፍካ ክኸይድ እዩ። ስለዚ ንኤርትራ ኣጋጢምዋ ዘሎ ብድሆ ማለትሲ ቀሊል እዩ። ክትዕርዮ እንድሕር ደሊኻ ቀሊል እዩ፣ ዋላ ሓንቲ ፀገም የብሉን። እንድሕር ክትዕርዮ ዘይደለኻ መገደይ ጥራይ እያ ቅንዕቲ፣ ካብኡ ይትሕለፉ ኢልካ፣ ከምዚ ስእልካ ብኒሕ ወይ ብህልኽ ትገብሮ እንድሕር ኮንካ ግን እታ ሃገር ኣብ ትኸዶ ይብላ፣ ንስኻ ኸዓ ኣብኡ ነቒጽካ ትተርፍ ማለት እዩ። ነቲ ሃገርካ፣ ህዝብኻ ክዝክረካ ዝኽእል ታሪኽ ከማን ኣይትገድፈሉን ኢኻ ዘለኻ ነቲ ህዝቢ። እቲ ህዝቢ፣ ኣነ ማለት ምስ ኩሉ ይቕሬታ፣ እዞም ኩሎም ናይ ብሓቂ ሃገር ኣምፂኦም ተጋዲሎም፣ ምሽ ሓቀይ? ኣብ ምምሕዳር ህዝቢ ኤርትራ ግን ተረኦም ናይ ብሓቂ ዘሰቅቕን ዘሕፍርን እዩ። ሕጂ እቲ ኣብ ግዜ ገድሊ ዝገበርዎ ታሪኽ ኣብዚ ጥርዚ ኣብ ርእስና ዘብፅሖም ክንሶም፣ ድሕሪ ናፅነት ዝተገብረ ስርዓተ ምሕደራ ግን ነቲ ዝገበርዎ ግዜ ገድሊ ንዕኡ ዝድምስስ እዮም ኣምፂኦም። ብለካ ኣለኹ፣ ነፍሲ ወከፍ መራሒ ኤርትራ ኣብዚ ግዜ እዚ መይቱ ኣገስ ተሰዊ ኢልካ ጥራይካ ትም ትብል እምበር፣ እዝን እዝን ታሪኽ ገይሩ ኢሉ ክዝክሮን ከብሎን ዝደሊ ሰብ የለን። ምክንያቱ እሶም ዘምፅኡልና ምረት ከዓኒ ንሪኦ ኣለና። ስለዚ እዚ ክዕረ ዘለዎ ነገር እዩ። ታሪኽ ሰብ ወዲ ኣብ ዓለም ኣይነብርን እዩ። ታሪኽ እዩ ዝገድፍ። እቲ ታሪኽ ከዓኒ ናይ ብሓቂ ኣብ ግዜ ሰውራ ቅያ ሰሪሖም፣ ድሕሪ ሰውራ ግን ንህዝቢ ምምሕዳር ግን ኣይከኣልዋን። ክሳብ ሕጂ ከዓኒ ማለት ገለገለ ካብቲ ዘረባ ትሰምዖ ኢኻ፣ ድምዕደና ድመኽረና ኣይንደልን ኢና። ካብዚ ዝኸፍእ ዘረባ የለን። ምስ ህዝቢ ኮንካ ኢኻ ሃገር ተመሓድር። ንህዝቢ እንዳጉባዕባዕካ እንዳፈራራሕካ ግን ኣብ መወዳእቱ እዚ ንሪኦ ዘለና ኤርትራ ዘይኮነስ ካብኡ ከዓ ዝገደደ ክትከውን። ኣብዚኣ ሕጂ ሰብ ከም ድሌቱ ክዛረብ ይኽእል ይኸውን፣ ግን ኣነ ነዛ ዘረባ እዚኣ ኣብ ከመይ ኩነታት ከም ኢልዋ፣ መብዛሕትኡ ግዜ እቲ ተቖሪፁ ኣብ ሶሻል ሚድያ ዝወፅእ ዘረባ ነፍሱ ዝኻለ መልእኽቲ ስለ ዘመሓላልፍ ንዑ ሪኣክት ክንገብረሉ ንግደደሉ ግዜ ብዙሕ እዩ። ምክንያቱ ነቲ ምሉእ ትሕዝቶ ከይረኣየ በቲ ቁራፅ ጥራይ ዓቢ መደምደምታ ከም ዝግበር ኢና ንፈልጥ። ስለዚ ንዑ እውን መልሲ ምሃብ ኣገዳሲ እዩ። ኣብዚኣ ኣነ ዝርእዮ ዘለኹ ፍፁም ዝዛረቦ ዘሎ ርእይቶ ናቱ እዩ። ብዛዕባ ፖለቲካውን ቁጠባውን ኣካይዳ ናይ መንግስቲ ኤርትራ ተቃውሞ ንክህልወካ ናይ ዜጋታት መሰል እዩ። እቲ ኤርትራ ትኸዶ ዘላ መንገዲ ኣነ ንናፅነት ናይ ኤርትራ፣ ልኡላውነት ናይ ኤርትራ፣ ግዛኣታዊ ሓድነት ናይ ኤርትራ፣ ታሪክ ናይ ኤርትራ፣ ጅግንነት ናይ ኤርትራ ኩሉ ነገር የኽብሮ እየ። ግን ቁጠባዊ ኣካይዳ ናይ ኤርትራ ክዕረ ኣለዎ ዝብል ርእይቶ እንተለዎ ብኣይ ወገን መሰል ኣለዎ። ከምኡ ንክብል መሰል ኣለዎ። ሓንቲ ላ ናይ ኣቶ የማነ፣ ናይ ኣቶ ሓጎስ ድዩ ዋላ የማነ ገብረኣብ ሓደ ካብኦም ከማ ክዛረብ ከሎ ሰሚዐ ኣለኹ። ኣብ ደንበ ኤርትራውነት ኮይንካ ከም ኤርትራዊ ኮይንካ ክትነቅፍን ሓሳብ ክትብን you are welcome ዝብል ዘረባ ከም ዘላ ኣርሙኒ ጌጋ እንተለኒ። ስለዚ እዛ ናይዚኣ ሪኦም ገለ ሰባት እውን ሰዲዶምለይ፣ እዚኣቶም እኮ ከይዶም እዮም ኢሎም። ዝዛረቦ ዘሎ ርእይቶ ናቱ እዩ። ኣብ ኤርትራ ዘሎ ቁጠባዊ ቸንጅ ክመፅእ ኣሎ። ኤርትራ ኣብ ቁጠባ ናታ ኣተኪራ ዓበይቲ ነገራት ንክትገብር ክትብገስ ኣለዋ ክብል ከሎ ርእይቶ ናቱ እዩ። ሓደ ዜጋ ከምኡ ክሓትት ንቡር እዩ። ጥራይ እንታይ እዩ ኣብ ደንበ ሃገራውነት ነቲ ሃገር ነቲ ታሪክን ነቲ ክብርታትን ሒዝካ እንድሕር ተዛሪብካ ብኣይ ወገን ፀገም ዘለዎ ኣይመስለንን። ንሕና እውን ኩሉ ግዜ ነቲ ኣብ ሃገርና ክኸውን ንደልዮ ሓሳባት ካብ ምሃብ ዓዲ ንውዕል ኢና። ነቲ ፅምዶ ስለ ዘይፈተኻዮ ወይ እውን ነቲ ፅምዶ ዝኽየድ ዘሎ ስለ ዝተቃወምካዮ፣ ፅምዶ ኣገዳሲ ምዃኑ ደጋጊምና ብተግባር ንሪኦ ኣለና። ሰላምን ምዕባለን ክትገብር እውን ምስ ጎረቤትካ ሰላም ክህልወካ ኣሎ። ብፍላይ ምስ ትግራይ እቲ ሰንሲቲቭ ናይ ቦታ ናይ ኩናት ዝሓለፈ ክንደይ ዓመታት ኩናት ናይ ኤርትራ ብትግራይ ዝመፅእ ነይሩ። ኣብ ኤርትራ ዝመፅእ ኩናት ብትግራይ ዝመፅእ። ስለዚ ምስ ትግራይ ብሰላም ዕርፊ ምግባሩ፣ መዕረፍቲ መዛዘሚ ምግባሩ ንኤርትራ ልዕሊ ማንም ኣገዳሲ እዩ። ካብኡ ወሲኽካ ዘሎ ቁጠባዊ ለውጢ ንክገብር፣ ቅልጡፍ ዝኾነ ምዕባለ ክንገብር ሓሳብ ክትብ፣ ነቐፌታ ክትብ ግን I think ከም ኤርትራዊ ኩሉ ሰብ መሰል ዘለዎ እዩ፣ ግቡእ እውን ኮይኑ ይስምዓኒ። ብከምዚኣ ክምልሳ ይደሊ፣ ናትኩም ርእይቶ ድማ ክሰምዕ እየ። ሕጂ ክልተ መኣረምታታት ክህብ እየ፣ ኣብዚኣ ስምዑ። ኮይንኩም እዚ ሓጎስ እዚ ክሓጉሰኩም ጥራሕ እዩ ዝኽእል ጋይስ። እዛ ቪድዮ እዚኣ ፖስት ክሳብ ዝብላ ክትፅበይ ከኣልኩን ጋይስ። ከምቲ ኩሉ ግዜ ዝብሎ ጋይስ፣ ኣብዚ ናትና ቢዝነስ ብዙሓት ሓበሻ እዮም ዘለዉ። ዕልል ኢለ ኣይክእሎን እየ፣ ግን ዕልል ክብል I'm so happy። ብጣዕሚ ሕጉስ ኢለ ዘለኹ። እንታይ ሕጉስ ክትብሉ ትኾኑ? ንመጀመርያ ግዜ on history፣ ንመጀመርያ ግዜ ኣብዚ ናህና ኮሚኒቲ ሓበሻ ኣብቲ ዝለዓለ ማይልስቶን በፂሓስ 5000 US ዶላር ወርሓዊ። ካብቶም ቀዳሞት ቀዳመይቲ ሓበሻ ዝጀመረት እዚ ቢዝነስ ኢትዮጵያዊት ካናዳዊት ኒኪ ጎመዳ ትማሊ ሓደ ዓቢ ዓወት እዩ ዓዊታ ማለት እዩ። ንሱ ከዓኒ ኣብዚ ቢዝነስ እዚ ኮምፐንሴሽን ፕላን ኣሎ ጋይስ፣ ኣከፋፍላ ወይ ከዓ እቲ ደረጃታት ኣሎ ጋይስ ትኽፈሎ ኣብዚ ቢዝነስ እዚ። እቲ ዝለዓለ ደረጃ ፊክስድ ሙሉእ ዕድሜኻ ንዓኻ ጥራሕ ዘይኮነ ንደቅኻ እውን ዝመሓላለፍ ፊክስድ ዝኾነ ገንዘብ እዩ ዘለካ። ኦኬ፣ ሶ ንሳ ከዓ ኣብዚ 5 ዓመት ጥራሕ ፊክስድ 5000 ንዓኣ ጥራሕ ዘይኮነ ንሙሉእ ዕድሚኣ ዋላ ንደቃ እውን ዝሰጋገር 5000 ተሰሊዕላ ማለት እዩ። ኩሉ ግዜ እንድሕር ፅዒርካ ዓወት ከም ዘሎ። ሕጂ እዘን ቪድዮታት እዚአን ሓያለ እንድየን ክመፃ ንቐንየን። እቲ ቢዝነስ እንታይ ምዃኑ ኣይገልፃን እየን ኣብቲ ቪድዮታት። ሓንቲ ሰብ ከም ዝተዓወተት እየን ዝነግሩ። ኣነ ናይ ትምህርቲ ናተይ ማስተር ቴሲስ ናተይ ብዛዕባ ፋይናንስ እዩ። ሶ ፋይናንስ ርዳእኒ ሰብ እየ። ኣብ ዓውዲ ኢንቨስትመንት እውን ኣለኹ። There is no investment in the world ንምሉእ ህይወትካ 5,000 እናከፈለካ ክኸይድ ዝኽእል። I don't care እንታይ ዓይነት ቢዝነስ ትፃወት ኣለኻ። እቲ እንኮ ከምኡ ክገብረካ ዝኽእል ስለምንታይ እዩ? ኣብ ትሕቲኡ ሰባት ፒራሚድ ስኪም እንድሕር ኮይኑ ካብቶም ብታሕቲ ዝመፁ ዘለዉ ገንዘብ ናይታ ሰብ እቲ ኣብ ታሕቲ ዘለዉ ሰባት ዝመፅእ ገንዘብ ኣዋህሊሉ ንነብሱ ረቢሑ ነታ ኣብ ላዕሊ ዘላ ኣብቲ ስካላ ኣብታ ፒራሚድ ኣብታ ስሉሳዊ ቢዝነስ ኣብታ ላዕሊ ዘላ ንዓ ክኸፍልዋ ዓቕሚ ኣለዎም፣ ንዑ ክኸፍልዋ ዓቕሚ ኣለዎም። ስለዚ እዚ ቢዝነስ እዚ ፒራሚድ ስኪም ምዃኑ ርዱእ ክኾነኩም ክኽእል ኣለዎ። ኣብዚ ቢዝነስ ዝተዉ ክትዓብዩ ትኽእሉ ኢኹም ዝብልኹም እቶም ቅድሜኹም ዝኣተዉ ጥራይ እዮም ዝረብሑ። I'm telling you ክንደይ ግዜ እየ ዝነግረኩም፣ ከምዚ ዓይነት ቢዝነስ ሽም ይቕይር፣ መልክዕ ይቕይር፣ ኣገባብ ኣዘራርባ ይቕየር፣ ሰባት ይቕየሩ። It's the same concept። ፒራሚድ ስኪም እዩ። ፒራሚድ ስኪም ድማ ዝረብሑ ሰባት ኣለዉ እዮም። ቀልጢፍካ ተኣቲኻ ድሕሬኻ ድማ ብዙሓት ሰባት ተምፂኻ ብዋጋ ናይቶም ብድሕሪት ዝመፁ እቶም ቅድሚት ዝመፁ እዮም ዝረብሑ። ክትኣትዉ ዲኹም ኣይትኣትዉን ናትኩም ርእይቶ ኮይኑ፣ እቲ ቢዝነስ ግን እንታይ ከም ዝመስል ክገልፀልኩም ይፈቱ። ዳሕራይ ከምዚ ኢልኩም ዘሊልኩም ትኣትዉ፣ ድሕሪ ዝተወሰነ ድማ ጆርጆ ነዚ ሰብ ከነቃልዖ ቪድዮ ግበረልና ክንደይ ግዜ ኢኹም ትሓቱኒ። ኣነ ኣየቃልዕን እየ፣ ይነግረኩም ኣለኹ። ብእዋኑ እየ ዝነግር። ትኽክለኛ ቢዝነስ ተሰሪዕካ ኣቲኻ ኣቓልጢፍካ ስለ ዝኣተኻ ሽሙ ዘይግለፅን ገለ ዘየለን ቢዝነስ ከምኡ የለን። ካልእ ቢዝነስ ክትመሃሮ ኣለካ፣ ክትፈልጦ ኣለካ። እንታይ ፕሮዳክት ኢኻ ትሸይጥ፣ እንታይ ሰርቪስ ኢኻ ትህብ፣ ካበይ ዝመፀካ ኣታዊታት ናትካ ንፁር ክኸውን ክኽእል ኣለዎ። ስለዚ እዚ ዓይነት ቢዝነሳት ክንደይ ግዜ ንሓበሻ ክንደይ ክሳብ ሚልዮን ልዕሊ ሚልዮን ዝኸሰረ ሰብ ከም ዘሎ ክዛረቡ ሰሚዐ ኣለኹ። ኤርትራውያን መሶብ ፊዮሪ ድዩ ገለ ዝበሃል መፅዩ ክንደይ ግዜ ብዝተፈላለየ መልክዕ መፅዩ ክንደይ ሰብ ኣኽሲሩ እዩ። Again, watch out። እቲ ውሳነ ግን ንዓኹም ናባኹም ይገድፎ። እስከ ብሕማቕ መንፈስ ከይንውድእ ድማ ገለ ክልተ ዋዛታት ክበኩም። ትሑና ተለኹም ኣሰብኡትና ማለት እዩ። እንታይ እኒኦ ስራሕ ልምዲ ፅሕፍ ኣቢልኩም ለይትሰዱልና? ንኻሊእ ሰብኣይ መአለሺ ክኾነና። 4-5 ዓመት ምሳይ ተቐሚጣ፣ ካልሰይ ብታንተይ ሓፂባ፣ እንጀራ ጋጊራ፣ ሓደ ቆልዓ ወሊዳትለይ፣ ስራሓ ፅቡቕ እዩ፣ ፀብሓ ጥዑም እዩ ምናምን ኢልኩም ፅሒፍኩም ለይትሰዱልና? ስኢልኩም ብነፃ ፈቲሕኩም ትሰዱና። ስኢላ ከም ሓሳብ እዩ፣ ከም ሓሳብ እዩ። ኣይላሽኺ ኣበይ ተሰሪሕኽዮ ለልኽና ንሰባት። መቸም ኣብዚ ሶሻል ሚድያ ዘይትሰምዖ ነገር እንዲኻ ደይብልካ። I think ነዛ ትብላ ዘላ ክምልሰላ ዝኽእል እንተሎ ድማ እቲ በዓል ቤታ ኣኽቢራ እያ ትዛረቦ ዘላ። እንድሕሪ ብከምዚ ተፋቲሕኪ ንፍዕቲ እንተነይርክሲ ኣፕሊኬሽን ናቱ እውን ዘድልየካ ኣይመስለንን። ግን መዓት ድራማ ኢኻ ትሰምዕ። ግን ክስሕቁ ኢለ እየ ደምፃልኩም ዘለኹ፣ እዚ ሲሪየስ ስለ ዝኾነ ኣይኮነን። ጌርካን ዝኽርትፍ ዝፈልጥ ወዲ። ወይ ብፍላይ ገለ ገለ ወዳት ኣለዉ ኣድቅቕ ኣቢሎም ሽጉርቲ ዝኽርትፉ። ሽጉርቲ ኣድቅቕ ኣቢልካ ትኽርትፍ ተኾንካ፣ ክሽነ ትኣቱ ተኾንካ፣ ናይ ክሽነ ንብረት ኣበይ ይቕመጥ ትፈልጥ እንድሕር ተኾንካ ፈቲሐካ ኣለኹ ኣነ ካራ። ፈቲሐካ ኣለኹ ኣነ እዛ ትብሮ። እንታይ ናዋልድ እንዲና ክንከውን ዝደኣሙ እንታይ ዘፈላሊ ነገር ኣለና? ዋ። እዞም ዝገበርኩም እንተገበርኩም ሰበይትኹም ምምስጋን ተኣብየኩም እዛ ሲስተም እዚኣ ተጠቀሙ። What is 5Q plus 5Q? 10Q. You're welcome. መቸም ኣብ ሶሻል ሚድያ ዘየለ የለን። 5Q ተደመረ 5Q 10Q እያ ትኸውን ዘላ። ናይ መወዳእታ መዛዘሚ ናይ መደበይ፣ ከስሕቐኩም ኢለ እያ ኣምፂኣ። ንዓይ እውን ንእሽተይ ኣስሒቓትኒ እያ፣ ስማይል ገይራትኒ እያ። Thank you ክትብል ዘይትፈቱ ጓል እያ thank you ኢላ ኣላ ማለት እዩ። እዚኣ ትርእይዋ ዘለኹም እዚኣ ፍላየር ድማ ርእየ ክልተ ነገስታት፣ ክልተ ንጉስ ንወዲ እዩ፣ ንግስትታት፣ ክልተ ንግስቲ እኳ ይበሃልኒ፣ ንግስቲ ሓንቲ ስለ ዝኾነት ብዙሕ ግዜ፣ ክልተ ንግስታት ናይ ደርፊ ናይ ስነ ጥበብ ናይ ኤርትራ ኤልሳ ክዳነን ሄለን መለስን ብሓደ ሓደ ሾው ክገብራ። እምቧእ፣ እዚስ ኣነ ርእየ ይፈልጥን እየ ከምዚ። I mean፣ ኣበይ ቦታ እዩ ክንደይ ሰብ ከምኡ ክብል ርእየ ኣለኹ። ኣብ ኦክላንድ ናይ ካሊፎርኒያ ምዃኑ ድማ ኣብ ካልእ ፖስት ገለ ርእየ ኣለኹ። ስለዚ this is one of unique experience። ክልተ ኣብ ናተይ ዕድመ ዘለኹም በዓል ኤልሳ ኪዳነን ሄለን መለስን መፀለላት ደረፍቲ እየን ነይረን። ክልቲአን ኣብ ስቴጅ ዝርከባሉ ንመጀመርያ ግዜ ናይ ሶከር ቱርናመንት ኣብ ዘለዎ ቦታ ኣብኡ ክግበር ምዃኑ እዩ ዝንገር ዘሎ። በዚ መልክዕ ግን ጌርኩም ናብ ኤውሮጳ ኣሳግርወን፣ ብሓደ እንተመፂአን ተስፋ ንገብር ንሕና እውን ዕድል ክንረክብ ብሓደ ንክንርእየን ኣብ ሓደ ግዕዞ እናበልኩ ናይ ሎም ኣርእስቲ ኣብዚ ክውድእ እየ። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ እናበልኩ ምስዛ ደርፊ እዚኣ ክገድፈኩም እየ። ጸሊሙ ቀይሑ ከይጥምታ፣ ሓጺሩ ነዊሑ። በቃ ኸይርለይ ንሓመደይ እወ ነዚ ባሕረይ። ኣታ መን እዩ ንታሪኹ ዝርስዕ? እንታይ ኮይኑ እዩ ንዘይበልዖ ዝጎስዕ? ከይመስሎ ንዓሻ ከይመስሎ እዚ ህዝብስ ኣብ መትከል እዩ ዘሎ። ኣብ መንቀልቡ ንወ ዓዲ ዓደይ ይብል ኣሎ። ዝኹዓ ኩላ ደመይ ባሕረይ ታሪመይ ኣብ መንቀልቡ ንወ